تسمعون قتلوا تسوا قبر سمع له رأيكم على أخوات ويس عين رأينا له يس رأينا لو معك عرفوا amazing صبوا guys ስለዚህ بتاع عادي لس دبل ጊዜ ከም ድሎና ሎም ሓንቶና ኣይጠራጠርኒ ንኩላትኩም ዌልካም ይብለኩም ሎም ሓንቲ ፍልይ ብልበለ ከዓኒ ኣብ ዩቲዩብን ሰባት ክንከታተሉና ዓዲምና ኣለና መጀመርያ ግዜና ኣክቹዋሊ ላይቭ እውን ብዩቲዩብ ከነብሉ ሞ ሆፍሊ እቲ ኔትወርክ ሓጊዝና ከዓኒ እቶም ኣብ ዩቲዩብ ዘለኹም ከዓኒ ከምኡ ጌርኩም ምሳና ነዚ ክላስ ዝሓቢርኩም ንክትከታተሉ ይዕድመኩም ምናልባት ቁሩብ ናይ ኔትወርክ ፀገም ሃልዩ ኣብ ዩቲዩብ ክኮላለፈኩም እንተደኣ ምናልባት ተኮላለፈ እንተደኣ ሸጊርኩም ብዩቲዩብ ንዘለኹም ሰባት ሰምዑን እንተደኣ ሃልይኩም ሊንክ ሰዲደልኩም ኣለኹ እንዴ እታ ሊንክ ተንኪፍኩም እንተኽኢልኩም ናብቲ ዙም ዘለና ሚቲንግ ናብኡ እንተተኣቱ ዝተረፈ ሰብ ከዓኒ እንዳመፀ ኣብዚ ናይ ዩቲዩብ ከዓኒ ምሁር ኩሉ ሰብ ከዓ መፅዩ ተተሳተፍካ ፅቡቅ እዩ እንተዘይኮይኑ ግን ኣብ ዩቲዩብ እንተደኣ ሃልይኹም ይስማዕ እንተደኣ ሃልዩ ፕሊስ ኣብ ታሕቲ ሓደ ሓደ ኢልኩም ፅሓፍሉ ኢኹም ክነብል ኮሚኒኬት ምሳኹም ክገብር ስለዘይክእል እንተዘይኮይኑ ግን በዛ ኣብዛ ናይ ዩቲዩብ ሰዲደልኩም ዘለኹ ብታሕቲ ሊንክ ኣላትኩም ኣብታ ሊንክ ኣትይኹም ናብዚ ሕጂ ዘለና ኣብዚ ዙም እዚ ጆይን ክትገብሩ ትኽእሉ ኢኹም ብቐጥታ ከዓ ምሳና ሞር ክትሳተፍሉ ትኽእሉ ዕድልካ ክንፈጥር ንኽእል ኢና ስለዚ ምናልባት ጆ ኣለካ መስለኒ ኣብ ዩቲዩብ ስለዚ ብዩቲዩብ ዘለኹም ሰባት ተደኣ ሃልይኹም ፕሊስ እንተደኣ ስማዕ ሃልዩ እንታይ ይበሃል እቲ ድምፀይ ሓደ ሓደ በሉኒ ኢኹም ቢዩቲፉል ሓደ ሓደ እንተዋ ሓደ ይብል ደራፋይ እኳ ሓደ ሓደ ብልዎ ኢኹም ኣይኮነን ናይስ ዚስ ኢዝ ቢዩቲፉል ኣማ ኣዝዩ ደስ ዝብል ግዜ ክህልወና ሎ መዓንቲ እንደገና ብጣዕሚ ዓብይ ዝኾነ ርእስቲ ኢና ከዓ ሒዝና ዘለና ናይ ሎሚ ርእስትና ከምቲ ትረኣኹሞ ከዓ ሂወት ዕጫድያ ምርጫ እያ ዝብል እዩ ስለዚ ምናልባት ብዙሕ ነልዕሎ ነገር ክህሉ ይኽእል ክኸውን እዩ ብፍላይ እዚ ነገር እዚ ንመብዛሕትና ናይ ብሓቂ ሂወት ዕጫድያ ወይስ ሂወት ምርጫ ዝብል ነገር ከተሓሳስበና ይኽእል ክኸውን እዩ ሶ ካባኹም ተድጅምር ደስ ምበለኒ እንታይ ኮይኑ ይስማዓኩም ንዓኹም ሂወት ንዓኹም ዕጫድያ ወይስ ንዓኹም ሂወት ምርጫ what do you think guys yes ኦኬ ዩቲዩብ ከዓኒ ናይ ዩቲዩብ ኦኬ ናይ ዩቲዩብ ሊንክ ከዓ ክንሰድልኩም ኢና ስለዚ ትድበለፀ ዩቲዩብ ድሓር ሼር ክንገብረልኩም ኢና ታድበለፀ ግን ኣብዚ ዙም ኣትይኹም ተትከታተሉ እዩ ስለዚ ብዚ ዙም ኣቲና ከዓ ፅቡቅ ጌርና እንተንከታተል ኦፍኮርስ ኣብቲ ዩቲዩብ ከዓ ነቲ ካልእ ሰብ ሼር ተንገብረሉ ደስ በለኒ ግን ሞር እቶም ኣብዚ ዙም ዘለኹም ግን ኣብዚ ዙም ተትኾኑ ዝበለፀ እዩ ኦልሬዲ እቲ ዙም ደሎ እዩ ናብቲ ናይ ዩቲዩብ ድኸይድ ደሎ እዚ ብዝግባእ እቲ ዩቲዩብ ንክትከታተሉ እቲ ናትና ሊንክ ግን ኣብዚኣ ክንሰደልኩም ኢና ምናልባት ኤፋሓወይ እንተደኣ ሃሊኻ ንሓንቲ ቪድዮ ሊንክ ወይ ናይታ ቻነል ሊንክ ከዓኒ ኣብዚኣ ሼር ግበረሎም ኢኻ ገንዘብ ከም ትረበልክኹም ሎማዓንቲ ሂወት ዕጫድያ ምርጫ ወይስ ሂወት ብዕጫድያ ክነብራ ዘለና ብምርጫ ንዝብል ብዝግብ ነዚ ነገር እዚ ሎማዓንቲ ብሰፊሑ ንዘራረበሉ ክኸውን እዩ ምናልባት ናባኹም ክኸይድ ኣሕዋት ናባኹም ክምለስ እሞ ዋት ዱ ዩ ቲንክ ንዓኹም ሂወት እንታይ እያ ዕጫድያ ወይስ ምርጫ እንተንበሃል እንታይ ይበልኩም ስለዚ ሎማዓንቲ ዝኾነ ፍልስፍና ኣይኮናን ክንዘራረብ ወይ ሂወት ዕጫድያ ምርጫ ኣብ ዝብል ነገር ኣይኮናን ክንጠፍእ እንታይና ክንገብር ተረኣይኩምኒ ኣብ ሓደ ነገር ክንብገስ ደስ ምበለኒ ንዓይ እውን ምናልባት ኣብ ሕጂ ሰዓት ገለ በዚ ይኹን በቲ ይኹን ኣብ ድኾነ ዓይነት ሂወት ኣቲና ኣለና ኩላትና እዛ ሕጂ ኣቲንያ ዘለና ሂወት ዕጫና ኤልና እንተተቐበልናያ ድዩ ክሕሸና ወይስ ኣብ ሂወት ምርጫ ከም ዘለና ተረዲእና ዝሓሸ ውፅኢት ንምምፃእ ክንፅዕር ኣለና ስለዚ ኣብዚና ትኩረት ክንገብር ኩላትና ማለት እዩ ጥራምሲ ሃልይኹም ኮንኩም ስለዚ ኢስኖት ብዛዕባ ድኾነ ፊሎዞፊካል ወይ ድኾነ ዓይነት ድኾነ ፍልስፍናዊ ነገር ዘይኮንና ክንዘራርብ ሪል ድኾነ ኣብ ሂወትና ናይ ብሓቂ ሕጂ ሰዓት ለውጢ ከምፀልና ዝኽእል ነገር ኣየና እዩ ዕጫ ኢልና ንሂወት ኢድና ሂብና እንተኸድና ዝሓሸ ወይስ ናይ ብሓቂ ሂወት ምርጫ ኢልና ከመይ እቲ ምርጫ ተኸነተግብሮ ከም ዘለና ክንርዳእን ንዕኡ ኸነተግብርን እዩ ዘለና ስለዚ ፕሊስ ኣብዚ ነገር እዚ ኩላትና ሕጂ ኣብ ሓደ መስመር ንእቶ ኢና ይርድአኒ እዩ ቅድሚ ሕጂ ምናልባት ብናትና ምርጫ ዘይኮኑ ገለ ዕጫ ኢልና ንሓስቦም ነገራት ኣብ ሂወትና ኣጓኒፎምና ኣጋጢሞምና ክኾኑ ይኽእሉ እዮም ሜቢ ሕራይ ምርጫ ስትብል ኣለካ ክትብሉ እንትኽእሉ ኢኹም ግን ተመልካ ኢኻ ማለት ኣነ ወለደይ ኣይመረፅኩን ዝተወለድኩሉ ዓዲ ይመረፅኩን ናብዚ ዓለም እዚ ኣነ በዓሉ ኣነ እውን ክመፅእ ኣይመረፅኩን ክንብል ንኽእል ንኸውን ስለዚ ተዛዕበየ ነገር ኣብዚ ክንርድኦ ዘለና ሓደ ነገር ተደኣ ሃልዩ ፕሊስ ኣንደርስታንድ ስ ኣሕዋት ነዚ ነገር እዚ ንረዳእ ንሱ ከዓ እንታይ እንተረኣይኩምኒ እዚ ነገር እዚ ማለት ዕጫ ይንብል እንተደኣ ሃሊና መን ዝመረፆ ዕጫ እንተረኣይኩምኒ ፈጣሪ ድመረፆ ዕጫ ሰባት ገይሮም ፈጥረና እንከሎ ፈጣሪ ኣብ ኩሉ ካልእ ካባና ወፃእ ዘሎ ፍጡር ኣኽቢሩ እስትንፋሱ ኣንቢሩ ሰባት ገይሩ ህያው ገይሩ ኣምፂልና ኣሎ ስለዚ
تزعبي أرجع كون أنت رأى خوين ولا كينو سبكم كمفتار ويكادو نزح حج ساعات دل على خوين على لافت أرض مرت أجن عزي قبل استرخونات أميزين دخونات هيوت الله ስለዚህ ፕሊስ ሓደ ነገር ንረዳእ ምናልባት ሕጂ ሰዓት ከይድና ኣብ ከምዚ ዓይነት ኩነታት ክዓቢ ነበረንን እዚ ነቲ ነገራት ክፍጠር ኣይነበሮን ኣብ ከምዚ ዓይነት ስድራ ድኻ ክኸውን ንኽእል ትናትና ስድራ መሪፅ ኣይኮንኩን ኣብኡ ተፈጢረ መሪፅ ኣይኮንኩን ኣብቲ ዝነበርኩ ዓዲ ተፈጢረ ገለ ክንብል ንኽእል ንኾይና ሕጂ ግን ኩላትና ብዛዕባ ትማሊ ዝሓለፉ ነገራት ደይኮንና ክንሓስብ ዘለና ውፅኢት ከምፀልና ንኽእል ሎሚ ክንገብሮ እንኽእል ነገር እዩ ናብ ፅባሕ ንጎ ሓሊፉ ዝሓሸ ዓይነት ውፅኢት ክበና ንኽእል ስለዚ ነዚ ነገር እዚ ተረዲእና ኢና ከዓ ነዚ ናይ ሎሚ ዓንቲ ኣርእስቲ ነልዕሎ ዘለና ሕራይ ብዝኾነ መንገዲ ናብዚ ሕጂ ዘለና ቦታ መፂና ኣለና ኣብዛ ሕጂ ዘለና ሂወት በፂሕና ኣለና ብዝተፈላለየ መንገዲ መፂና ኩላትና ከዓኒ ነዚ ሕጂ ኣብ ሂወትና ንረኽቦ ዘለና ውፅኢት ኩላትና ንረክብ ኣለና ኢና ኣብዚ ዘሎ ሰብ ኩሉ ከዓኒ ዝሓሸ ውፅኢት ኩሉ ሰብ ይደሊ እዩ ንኣብነት ድሓን ሓደ ሕቶ ክሓተኩም ምሳሌ ኣለኹም ሓቀይ ገስጋስ ረነይ ሰማዕኩም ኣለኹም ምሳሌ ኣለኹም ኣይኮን ስለዚ let me tell you let me ask you a question ሓንቲ ሕቶ ክሓተኩም ሕጂ ሰዓት ሎሚ ንድሕሪ ተመሊስኩም ምናልባት ቅድሚ 6 ዓመት ቅድሚ 10 ዓመት ክኸውን ይኽእል ናይ ሂወትኩም ንድሕሪት እሞ ምልስ እንበል ኣሕዋት ናብኡ ተመሊስኩም ክትርእይዎም ከለኹም ንሂወትኩም በቃ ከምዛ ዘላታ ክነብር እየ ድሓን ኢልኩም ዲኹም መሪፅኩም ትነብሩ ኣብሺ በዛ ዘላታ ድሓን ትኺደለይ ፅቡቕ ኣለኹ ድሓን ኣለኹ ጀስት ጎኦን ዲኹም ትብሉ ወይስ ንድሕሪ ተመሊስኩም ከተስተኻኽልዎ ትደልዩ ነገር ኣሎ እዩ እንታይ ይኸውን መልስኹም ሕዝኩም ንለኹም ኢኹም ሕቶ ይሓቀ 5 ዓመታት ንድሕሪ ተመሊስና ዕድል ከምኡ እንተድህልወና ን10 ዓመታት ዕድል እንተዝህልወናስ ደሰይም ከምዛ ሕጂ ዘለና ሂወት ዶ ነቢርና ነዘን 10 ዓመታት መሕለፍና ወይስ ካልእ ዓይነት ሂወት መደለና ነርና ወይ ድቕይር ነገር መቐየርና ነርና ኣሕዋት yes what do you think yes guys ንኹላትና እያ ካሕቶ ሳይን ተባሃሊኹም የሳሮነ መቐየርና ነር beautiful yes ኣሮነይ መቐየርና ብላሎ ያ ካልኦት ከ ጋይስ ሄሎ ኣለና ረባ ሓንሳ yes yes guys እንታይ መመረፅኩም ንስኹም ከ ማለት ቀየርና ነርና ይብል ኣነ መቐየር ነይረ beautiful ስለዚ ኣብ መብዛሕትና ዘሎ ነገር ክኸውን ይኽእል እዚ ነገር እዚ of course ኣይኮነን ኣሕዋት ወይስ ኣይመቐየርኩም ድሓን ከምዛ ርላታ ትኺደለይ ምበልኩም ኢኹም ክንቅይሮ ንደሊ ብዙሕ ነገራት ክህሉ ይኽእል ይኸውን ስለዚ ሓደ ዘረድአና ነገር ተረኣሃሊ ዝኾነ ሰዓት ኣነ ነዚ ነገር እዚ ካብ ሓደ ዓብዪ ድኽብሮ መምህር ምስ ሰማዕኮ ኦኬ ኢለ እዚ ነገር እዚ ለካ ናይ ንክቕየረሉ ዘኽእለኒ ዕድል ይድህበኒ ደሎ ኢለ እቲ ምንታይ ሲ እንተ ደኣ ን5 ዓመታት ን10 ዓመታት ንድሕሪት ተመሊስና ከምዚ ክነብር ኣይደልን እየ ካልእ ሂወት ክነብር ካልእ ውሳነታት መወሰንኩ ነይረ ሓደ ነገር ንረዳእ ኣሕዋት እንታይ ኣለና which is ናይ ምምራፅ ዓቕሚ ከም ዘለና ኣብዚኣ ንግንዘብ ኣለና ስለዚ ገለ ምርጫ ነርና ክንመርፅ ንኽእል ነርና ኢና ኣብዚ ህሞት እዚ ንርድኦ ሓደ ነገር ተረኣሃሊ ኦኬ ለካ እዛ ሕጂ ንነብራ ዘለና ሂወት ናይ ማልድ ወሰናያ ውሳነታት ምዃና ኣብ ፅባሕ ንጎ እንነብራ ሂወት ድማ ሎሚ እንመርፆም ዘለና ምርጫታት እዮም ብፅባሕ ንጎ እንነብራ ሂወት ድማ ክፈጥሩ ኣሕዋት ሎሚ ብጣዕሚ ዓብዪ ዝኾነ ደሲዥን ወይ ዓብ ድመርፆ ምርጫ ኣይኮነን ደዕንወና ወይ ንሱ ከዓኒ እቲ ዓብ ንብሎ ምርጫ ደዕውተና ኣሕዋት እኳ ደኣ መዓልታዊ እነተግብሮም ደቀቕቲ ኮይኖም ደይስምዑና ግን ብጣዕሚ ኣዝዮም ደቀቕቲ ዝኾኑ መዓልታዊ እንመርፆም ምርጫታት ተደማሚሮም እዮም ከዓኒ ነትናትና ፊቸር ወይ ከዓ ነትናትና ሂወት ሰርሕዎ ፅባሕ ንብሎ ኣሕዋት ስለዚ ብጣዕሚ ፕሮፋውንድ ዝኾነ ነገር እዩ ሂወት ዕጫርያ ምርጫ ንብል ምርጫ ኢካ ምምላስ ንባዕሉ እንተዘይኮይኑ እቲ ናይ ብሓቂ ዕጫ ኢሉ ድሓስብ ዘሎ ሰው ንባዕሉ ይመርፅ እዩ ዘሎ ካብ ዕጫሪ ምርጫ ድብል ነገር ኣም ቴሊንግ ኣሕዋት ገለ ክብድ ድብሉ ነገራት ካብ ናትና ኮንትሮል ወፃኢ ካብቲ ናትና ቁፅፅር ወፃኢ ዝኾኑ ነገራት ኣብ ሂወት የለውን ኣይኮን ክንብለኩም ኣለኹ እኳ ደኣ መሊኦም ኣለዉ እዩ ኣብኦም ኣይኮንና ንዘራረብ ዘለና ንዘራርቦ ደለና ግን ኣብቲ ንሕና ክንቅይሮ ንኽእል ኣብ ኣንደር ኮንትሮል ናትና ወይ ከዓ ኣብቲ ናትና ኣብ ትሕቲ ቁፅፅርና ዘሎ ኣብኡ ኢና ንዘራረብ ዘለና ስለዚ እዛ ሕጂ ዘላ ሂወት ምናልባት ንነብራ ዘለና ሂወት እንተዘይደሊና ወይ ክንቅይራ እንተደሊና ክንቅይራ እንተደኣ ኮይና ምርጫ ኢልና ምምራር ኢድና ምሃብ ዘይኮነ እኳ ደኣ ሂወት ምርጫ ምዃናን እቶም ሎሚ እንመርፆም ምርጫታት ከዓ ፅባሕ ንጎን ኣብ ዝሓሸ ሂወት ከብፅሑና ምዃኑን ክንርዳእ ክንክእል ኣለና ምናልባት እዚ ነገር እዚ ኣነ ንድሕሪት ምልስ ኢለ ክሪኦ ከለኹ
ብጣዕሚ የተሓሳስበኒ ጉዳይ እዩ ነይሩ ንዓይኒ በዓሉ እዚ ነገር እዚ እቲ ምንታይ ንድሕሪት መለስ ኢለ ሂወተይ ኣነ እውን ክሪኣ ከለኹ ልክዕ ከምቶም ብፆተይ ከምቶም ኣብ ጥቃይ ዝነበሩ ሰባት ደማረሉ እዋናት ብጣዕሚ ኣዝዩ ብዙሕ እዩ ነይሩ ኣሕዋት ወካል ሓንቲ ካልእ ኣማራፂ ዘሎ ኮይኑ ይስምዐኒ እዩ ናይ ብሓቂ ሂወት መጫናዮ ኮይኑ ድብለሉ ግዜያት ነይሩ እዩ ምናልባት እንዳደጋገምኩ ከይሰልችወኩም ዳ እምበር ዝነበረኩም ነገር እንተደኣ ሃልዩ ይሲ ዝኾነ እዋን ሰብ ትርኢ እሞ እቲ ሰብ ክትሪኦም ከለካ ፕሮሰስ ኣለዎ ፕሮሰስ ገይሩ $100 ስደድ ኣሎ ናብ ካናዳ ከይዳ ኣሎ ናብ ኤሮጳ ከይዳ ኣሎ ዝኾነ ፕሮሰስ ዝገብረሉ ሰብ ኣሎ እዩ ግን ናባይ ተመሊሰ ክሪኣ ከለኹ ሂወተይ በቃ ኣነን ካልኦት ከዓ ነይሮም ኣዕሩኽተይ ምሳይ ኣብ ከባቢ ዝነበሩ ከምዚ ዓይነት ዕድል ዘይብሎም ሰባት ከዓ ኣለዉ which is ንሕና ተስፋ ኢልና እናሓስቦ ዘለና መፃኢ ኩሉ ማሕበረሰብ ወይ ከዓ እቲ ናትና ሕብረተሰብ ዝሓስቦ ዘሎ መፃኢ ከምኡ ዓይነት ሂወት ዝነበሮም ሰባት ከዓ ኣብ ጥቃይ ነይሮም እዮም ኣዕሩኽተይ ሙሉእ መዓልቲ እንታይ ኢኹም ተዕልሉ ወይ እንታይ እዩ እቲ ናትኩም ሽግር እንተደኣ ኢልኩምኒ በቃ ጫና እዚ ድዩ ኮይኑ ንሕና ኣኺልና ድዩ ኣብዚ ዲና ክንተርፍ ንሕና በዓል ክስቶ ከምዚ ኢሎም ቤተሰቦም ሃብታማት ስለ ዝኾኑ ወይ ሃብታማት እንደይ ክኾኑ ክእሉ እዮም ናትና ሕብረተሰብ ብጣዕሚ ምድግጋፍ ስለ ዘለዎ ከም ገለ ኢሉ ሓደ ሰብ ኤሮጳ ስለ ዝኣተወ ካናዳ ስለ ዝኣተወ ኣብ ኣሜሪካ ዝኾነ ቤተሰብ ስለ ዘለዎ እዞም ሰባት እዚኦም ተዓዲሎም በቃ ሂወት ንዕኦም ብጣዕሚ ፅቡቅ ዝኾነ ብቻ ደላታ ማለት ንሕና ግን ዝደለናያ ሂወት መሪፅና ኣይኮናን ሓጫና እዩ እንታይ ሞ ክንገብር እንዳበልኩ ኣነ እውን መሲሉን የማርር ነይረ ኣሕዋተይ መፍትሒ ሂበካ እዚ ነገር እዚ ከምኡ ምባልካ እሞ ሓቂ ድዩ ነይሩ እንተደኣ ኢልኩምኒ ላዕለ ክረኣይ ከሎ ኦፍኮርስ ሓቂ እዩ ዝመስል ኣሕዋት ግን ናይ ብሓቂ ኣብ ገዛእ ርእስና ምልስ ኢልና እዚ ነገር እዚ ክንሪኦ እንተደኣ ክኢልና ግን ኣሕዋት እመኑኒ እዚ ነገር እዚ ሓሶት ኮይኑ የረኺ ኣነ ንምንታይ እመኑለኩም ኣለኹ እንተደኣ ኢልኩምኒ ድማ ኣሕዋት እዚ ሕጂ ሰዓት ዘለኹ ሂወት በቃ ኣነ መሪፆ እየ which is ኣነ እዚ ነገር እዚ ክገብረለይ ፈጣሪ ምስ መረፅክዎ ከዓ ምሳኹም ከራኽበኒ ክእል ናብ ድሕሪት ምልስ ኢለ ክሪኦም ከለኹ ግን ገለ ካልኦት ክመርፆም ዝኽእሉ ነበርኩ ምርጫታት መሪፀዮም እውን ደሸግሩኒ ዝነበሩ ገለ ምርጫታት ግን ነይሮም እዮም እዞም ምርጫታት እዚኦም ከዓኒ ኣጥፊኦምኒ ነይሮም እዮም ኣብ ሕማቕ መንገዲ እትዮምኒ ነይሮም እዮም ምናልባት እውን እንተድኽተሎ እዞም ሕጂ ሎሚ ኮይኑ ዝሪኦም ዘለኹ ኣዕሩኽተይ ዝነበሩ ኣብ ጥቃይ ዝነበሩ ሰባት ኣበይ ቦታ ኣለዉ ክሪኦም ከለኹ ኣነ እውን ነዛ ሕጂ ዘለኳ ሂወተይ ክሪኣ ከለኹን ብኳዕኳ ሽዑ ሰዓት እቲ ሶም ዝኸድዎ መንገዲ ብኦም ተደፋፊአ which is ኣነ እውን ኩነታት እውን ደፍአካ እየ ሓቂ ዘረባ ኣሕዋት ተዘይተረዲእካ ሂወት ከመይ ከም ዝሰርሕ ብለኻያ ኮንካ ክትቅየር ከም ትኽእል ዝግባእ ፈጣሪ ኣብ ድሃለካ ሃሉ ዝሰምዕ ህርመት ልበካ ፃውዒትካ which is ፀሎትካ ናይ ብሓቂ ትምኒትካ ምዃኑ እንተዘይተረዲእካ ሓደ ሓደ ግዜ ኩነታት እውን ደፋፍአካ እዩ ፈትዩ ይኮነን ሰብ ኣብ ከምኡ ዓይነት ካልእ ውሳነታት ዝኣቱ ምክንያቱ እቲ ሰዓት እቲ ሓንቲ ማራፂኣ ነይራትና ሂወትና ክቅየር ተደኣ ኮይኑ ኩላትና ኤሮጳ ክንከይድ ክንክእል ኣለና ካብ ሕብረተሰብ ዝወሰድናዮ ንክተልኦ ዝነበርና ነቲ ክራውድ እቲ ፎሎው ንገብር ስለ ዝነበርና እዩ ኣብ ደለካ ይኹንካ ሂወትካ ክቅየር ይኽእል ዶ እንተረኣይኩምኒ እወ ይከኣል እዩ እዚ ከዓ ናይ ምርጫ ጉዳይ እዚ ከዓ ናይ ቾይዝ ጉዳይ ኣሕዋት ግን እዚ ነገር እዚ ኣክንዲ ንስኻ ትመርፆ ካልኦት ሰባት ብዝመረፅዎ ዕጫኻ ኢልካ ንስኻ ከዓ ብዝተቐበልካያ መንገዲ ስቕ ኢልካ ትኸይድ እንተደኣ ኮንካ ንስኻ ዝመረፅካዮ መንገዲ ዘይኮነ ድኸውን ግን ከዓ ካልኦት ሰባት ንዓኻ ንክትመርፆ ዘገድዱካ መንገዲ ክኸውን ይኽእል እዩ እዚ ከዓኒ ምስ ምንታይ ነተሓሓዞ እንተደኣ ኢልኩምኒ እንታይ ክገብር ደሊኻ ነዚ ኣፍሪካ እዚ ክሓግዝ ኣለኒ ስድራይ ከዓ ክሓግዝ ክኽእል ኣለኒ እዚ ነቲ ነገራት ከዓ ይብለይ ስራሕ ትሪኦ ኣለካ ኢኻ እዚ ኣፍሪቃ ከመይ ምዃኑ ኦር ሳምቲንግ ብዙሕ እንብሎ ነገራት ኣሎ እዩ እዚ ነገራት እዚ ከዓኒ ዕጫና ኮይኑ ስለ ዝስምዐና እንወስዶ ውሳነታት ናብ ምንታይ እዩ ድእቱ እንተደኣ ኢልኩምኒ ናብ ሓደጋ እዩ ድእቱ ይፈርድ እውን ኣይኮንኩን ዘለኹ ኣሕዋት ዝረድኡ ንፈትል ኢኹም ምክንያቱ ኣብታ እዋን እቲኣ ምሳይ ነይሮም ኣዕሩኽተይ ምሳይ ነይሮም ማለት ኣብ ጥቃይ ድፈልጦም ድብሎም ሰባት መማሃርተይ ምሳይ ድፈልጦም ደቂ ገዛውተይ ካልኦት ድብሎም ሰባት ኣለዉ እዮም ሶታ ሻዕ ንመርፃ ዝነበርና ሂወት ደሆልደይ ኣብ መረረ ኢና ንውዕል ሙሉእ መዓልቲ ክንመርፆ እንውዕል ሶሻል ሚድያ ከዓ እንታይ እንተደኣ ኢልኩምኒ ወይ ሙሉእ መዓልቲ ኩዕሾ ክንርኢ ኢና ወይ ዜናታት ክንሰምዕ ኢና ንውዕል ቲክቶክ ጀስት ስክሮል ክንገብር ኢና ንውዕል እውን ደይጠቅም ወረታት ጥራይና ክነውሪ ንውዕል ክስቶ ከምዚ ገይሩ ከምዚ ተተባሃለ ንሕድሕድና ከዓኒ ጀስት በቃ ሃዘራ ክንተሓሓዝ ነቲ ሓደ ከምዚ ክትብሎ ገር ኣብኡታት ኢና ነሕልፎ ነርና እቲ ግዜ ክዝክሮ ከለኹ ሕጂ ፅቡቅ ገይረ እቲ ሽዑ ሰዓት እንመርፆ ዝነበርና እቲ ሽዑ ሰዓት እንብሎ ዝነበርና እቲ ሽዑ ሰዓት ስክሮል ንገብሮ ዝነበርና እቲ ሽዑ ሰዓት እንሓስቦ ዝነበርና ሓሳብ ከኣሊ
መሪፅና ንሓስቦ ስለ ዝነበረና ድኾነ ኩነታት እትወና ነይሩ እቲ ምንታይ ሲ ገለገለ ሰባት ኣለዉ ወዮ ኣነ ዳ ሽዑ ሰዓት ፅቡቅ ገይረ ስለ ዘይፈለጥክዎም ዳ እምበር ይገርመኒ ይመፁ ሞ ናብዚ ዓዲ እዚ ሓንቲ ዓይነት ባክግራውንድ እዩ ዘለና ኩላትና ድመፀናሉ ቦታ ሓደ እዩ ሰይም ዓይነት ተኣሽሙ እዩ ዘለና ግን ገሊኦም ዲኣር በቃ ኣሜዚንግ ፍሉያት ዝኾኑ ሰባት እዮም እቲ ምንታይ ሲ እዚ ኣዲስ ኣበባ መፁ ሞ ንሕና እዚ ዓዲ እዚ ትርጉም የብሉን ስቂልካ ኮ እዩ እንታይ እንጀራ ኣለዎ ኢልካ ኢኻ ኤሮጳ እንተኸድካ እሞ ንብል እሞ ገለ ከማና ዝኣመሰሉ ብጣዕሚ ኣዝዮም ውሕዳት ብኣፃብዕ ዝቁፀሩ ካብ ትፈልጥዎም ሰባት ኣብዚ ዓዲ ኮይኖም ገለ ባሕተርተር ኢሎም ኣብዚ ኮይኖም ስድሮኦም ክሕግዙ ኣብዚ ኮይኖም ሂወቶም ክቅይሩ ትርኢ እሞ እንታይ ዳ እቲ ፀገም ትብል ሽዑ ናይ ምርጫ ጉዳይ ምዃኑ ሽዑ ካ ትርዳእ ኩላትና ኣብዛ ዓዲ እዚኣ መፂና ኣለና ኩላትና ናብዛ ዓዲ እዚኣ ኣቲና ኣለና ብድሕሪኡ ግን ካብ ሕጂ እኒው ንሕና እንመርፆ ነገር ወሳኒ ድኾኑ ሓደ ነገር ንረዳእ ኣብ ሂወት ዘጋጥመና ዝኾነ ዓይነት ጉዳይ ወላ እኳ ንሕና መሪፅና ንኸጋጥመና እንተዘይገበርና እቲ ዘጋጥመና ነገር ብኸመይ ንሕና ግብረ መልሲ ንህበሉ ግን ክንመርፅ ንኽእል ኢና ሕማም ኣብዛ ምርጫ እዚኣ እንተ ደኣ ተዓዊትና ከዓኒ ኣኑኒ ሎሚ እንውስኖም ዘለና ውሳነታት ሎሚ እንመርፆም ዘለና ምርጫታት ሎሚ ስክሮል ንምግባር ኢልና ክንኣቱ ዳሓሰብና ግድፍ ኣቢልና እነንብባር ዘለና መፅሓፍ ሎሚ ከነቋርፆ ዳሓሰብና ግን ደሓን እዚ ጉዕዞ እዚ ኮ ነደይ ኢለን ኣቦ ኢለን ቤተሰበ ኢለን ንዖም ኢለን ደጀሚሩ ኣይከቋርፆን ኢልና እንውስኖ ዘለና ቆራፅ ውሳነ ከዓ ፅባሕ ንጎ ድሓሸ ቦታ ይቐብፅሐና ወይ ድማ ሎሚ ሸለል ኢልና ንሓልፎም ዘለና ሎሚ ስቂልና ኣክንዲ ነቂሕና ብዝግባእ ነዞም ነገራት እዚኦም ተረዲእና ክንጥንቀቀሎም ኣክንዲ ምግባእ ብዘይ ምጥንቃቕና ኣብ ኣእሙሮና ነሰላስሎም ዘለና ሓሳባት ከዓኒ ዘረእከያሲ ዕፃድካ ዘይተርፍ እዩ ብሓሳብ ደረጃ ዘረኣና ፅባሕ ንጎ ብውፅኢት ደረጃ ካ ክንዓፅሎ ኢና ስለዚ ፕሌስ ኣሕዋት ኣይንሽካ ዓይና ኣብዛ ሂወት እዚኣ ኦፍኮርስ ካብ ናትና ቁፅፅር ወፃኢ ዝኾኑ ክንቆፃፀሮም ዘይንኽእል ነገራት ክህልው ይኽእሉ ኮኑ እዮም ንሶም ሞ ንግደፎም በቶም ክንቆፃፀሮም ንኽእል ነገራት ግን ብዕጫና ተረቲዕና ኣይንበል ንሕና ዕድለ እዩ ኣይንበል ንሕና ሂወት ናይ ዕድል ጉዳይ ዘይኮነ እኳ ደኣ ናይ ምርጫ ጉዳይ እዩ ለና ብሓንሳብ ኣይኮነ ረዩ ዳሓን ናብ ካልእ ሰብ ካብ ንኸይድ ምናልባት ካልእ ኤግዛምፕላት ኦፍኮርስ ዳሓን ክንግረኩም እየ ግን ናብኡ እውን ከይድና ካብ ካልእ ኤግዛምፕል ደምፀልኩም ኣብ ሂወትኩም ዝወሰንኩም ሓንቲ ውሳነ ገለ ውሳነ ኣላ እታ ውሳነ እቲኣ ዝሓሸ ዓይነት ሂወት ንኽትነብሩ ጌራትኩም ዶ ኣይገበረትኩም እንተድብለኩም መዓት ፃምር ዝኾነ ታሪክ ክንሰምዕ ንኽእል ኢና ምናልባት ንድሕሪት ትብሉ ኢልኩም ንድሕሪት ክትምለሱ ኢልኩም ተስፋ ቆሪፅኩም ኣብ ዝነበርኩምሉ እዋን ገለ ናይ ውሽጥኹም ሕሹኽታ ክትገብሮ ትኽእል ኢኻ ኣጆኻ ፈጣሪ ከሎ ምሳኻ ፈጣሪ ከሎ ምሳኺ እዚኣ ጥራይ ግበርያ ዳኣ እምበር ከምዚ ጥራይ ግበር ዳኣ እምበር ተባሂልና ዝኾነ ሰዓት ሓጋዚ የብልና ሰብ የብልና ዝኾነ ፅልመትመት ኢልና ኣብ ዝነበረሉ እዋን ምርጫና ጥራይ ስለ ዘስተኻኸል ናይ ብሓቂ ናብ ውሽጥና ተመሊስና እዚ ሂወት እዚ ሞ ክሓልፎ እየ ፈጣሪ ሓግዘኒ እዩ ሓልፎ ኢልና ዝኾነ ዓይነት ውሳነ ፍታ እዋን እቲኣ ብምርጫና ስለ ዝወሰና ምዕጫና ይተረታዕና ኣሕዋት ዝኾነ ቦታ በፂሕና ኣለና ኢና ነቲ ክሕለፍ ዘይክእል ድመስል ነገር ሓሊፍና ሳላ ዝመረፅና ብዕጫና ስለ ዘይተረታዕና ብጫ ኢልና ኮፍ ስለ ዘይበልና ስለ ነቲ ነገርቲ ክንመርፆ ዝኸኣልና እዚኣ ምስ መረፅና ኢና ካብ ድኾነ ድሓሸ ቦታ በፂሕና ኣለና ኣነ እውን ኣብቲ እዋን እቲ እዚ ነገር እዚ ምርጫ ገይሩ እየ ነይረ እዩ ግን ኣብ ከምዚ ዓይነት ስልጠናታት ከምዚ ዓይነት ኮርሳት ከምዚ ዓይነት መፅሓፍትታት ምንባብ ከምዚ ዓይነት ኣብ ከምዚ ናይ ፐርሶናል ዴቨሎፕመንት ይኹን ነብሱ ኣብ ምዕባይ ኣብ ምምሕያሽ ኣብ ገለ ደሎ ሰብ ትራኸብ እንተ ደኣ ኮንካ ንሱ ንባዕሉ ምርጫ እዩ ናብ ካልእ ፅቡቅ ዝኾነ ምርጫ እዩ ዘብፅሐካ ምክንያቱ ሎሚ በዓል መን መዕርክታ ክንመርፆም ንኽእል ኢና ሎሚ ንበዓል መን ኢና ላይክ እንገብረሎም ንመን ኢና ሳብስክራይብ ጌርና ንከታተሎ ሶሻል ሜድያ ቲክቶክ ይኹን ፌስቡክ ይኹን ዩቲብ ይኹን መን ንከታተል ክንመርፅ ንኽእል ኢና ኣሕዋት ኣብታ እዋን እቲኣ እዚ ነገራት እዚ ክንመርፅ እንተ ደኣ ኣብታ ህሞት ከምኣ ድመረፅናላ ከዓኒ ናብ ድሓሸ ሂወት እያ ተብፅሕና እቲ ምንታይ ትኩረትና ንቕይራ ኣለና ኢና ኣሕዋት ምክንያቱ ከምዚ ክብለኩም ዝፀናሕኩ ኣነ ሙሉእ ብሙሉእ ትኩረተይ ዝነበረ በቃ እንታይ ሞ ክንገብር ኢልካ ንሕና ስድራና ብጣዕሚ ሃብታማን ስለ ዘይኮኑ ኤሮጳ ደኣተወ ሓፍቲ ደይብለይ ኮይኑ እምበር ከምዚ ደይኮነ እምበር እዚ ደይተፈጠረ እምበር ከምዚ ስለ ዝኾነ እምበር ድብሎም ዝነበርኩ ነገራት ብላዕሊ ላዕሊ ክረኣይ እንከሎ ሓቂ ዶ እንተረኣይኩም ኮርስ ሓቂ እዩ ግን ብድሕሪኡ ኸ ኣነ እንታይ ይኹን ብድሕሪኡ ኸ ስድራይ እንታይ ይኹኑ ብድሕሪኡ ኸ ከመይ ኣነ ክቅፅል ሕራይ እሱ እንተዘይሃልዩ በቃ ዕጫ ኢለ ደስቕ ክብል ኢደይን እግረይን ኣጣሚረ ኮፍ ክብል ንዋሕዋት ዊኬን ቼንጅ ንልብና ዝሰምዕ ፀሎትና ድርኢ ናይ ብሓቂ እታ ብውሽጥና ዝተመንናያ ነገር ድሓተትናያ ፈጣሪ ከም ዘለና ተረዲእና ናይ ምሕታት ምርጫ ከም ዘለና ንገንዘብ ኢና ሕጂ ኣይኖ ኣብ ገለ ዓይነት ክብድ በለ ሂወት ኩላትና ኣቲና ክንከውን ንኽእል ኢና
ክትሪኦ ከለኻ መዋፅኦ ዘይብሉ ድመስል ዝኾነ ዓይነት ኣሸጋሪ ድመስል ሽግራት ከቢብና ክኸውን ይኽእል ኣሕዋት ግን ሓደ ነገር ከዘክረኩም ንሱ ከዓ እንታይ እንተረኣይኩምን እዩ ኣብቲ መዋፅኦ ዘይብሉ ድመስል እዋን ንኩሉ ሰዓት ሰናይ ዝገብር ፈጣሪ ከም ዘሎ ምግንዛብ ነዚ ምርጫ እዚ ምርዳእ እዩ እዚ እንተደኣ ክንርዳእ ክኢልና ብፍላይ ድማ ታሪክ ናይ ሰባት ኪድ ኢልና ከነፅንዕ ከነንብብ እንተደኣ ጀሚርና ናይ ብሓቂ ለካ መዓልታዊ እንመርፆም ዘለና ምርጫታት ተደሚሮም ተደማሚሮም ኣብ ዝሓሸ ቦታ ከም ደብፅሑና ሽዑ ኢና ፅቡቅ ጌርና ንርኢ ንኣብነት ምናልባት ቪክተር ፍራንክል ትፈልጥዎ እንተደኣ ኮንኩም ማን ሰርች ፎር ሚኒንግ ወይ ከዓ ትርጉም ምንባር ትብል መፅሓፍ ዝፀሓፈ ሓደ ዓብይ ፊሎዞፈር ኣሎ ሂዝ ኣሜዚንግ ዓቢ ሳይኮሎጂስት እዩ ኦፍኮርስ ሕጂ ብሂወት የለን ኣብ 1997 ገለ ካብዚ ዓለም እዚኣ ብሂወት ተፈልዩ ግን ኣብ 1942 ኣከባቢ ብጣዕሚ ሕማቅ ዝኾነ ስርዓት ናዚ ነይሩ ዊችዝ ብጣዕሚ ጨካን ዝበሃል ዓለምና ካብ ዝረኣያቶም እቶም ዝኸፍኡ ዝበሃሉ ዓይነት ስርዓታት እዩ ኣብታ እዋን እቲኣ ኣብታ ህሞት እቲኣ እዚ ቪክተር ፍራንክል ድብለኩም ዘለኹ ሰብ ኣሕዋቱ ተቐቲሎም ድዩ ኣቦኡ ተቐቲሎም እንደገና ድማ ጠኒሳ ዝነበረት ሰበይቱ እውን ንባዕላ ጠና ዝነበረት ሰበይቱ እውን ቀቲሎምሉ እዮም ወሲዶምሉ እዮም እንደገና ንዑ ከዓኒ ናብ ኮንሰንትሬሽን ካምፕ እዮም ኣትዮም ወይ ከዓ ናብ ብጣዕሚ ኣሰቃቅን ኣብ ዝኾነ ብኣእምሮኻ ንክትሓስቦ ኣዝዩ ደሸግረካ ዓይነት ግፍዕታት ኣብ ዝፍፀመሉ ሓደ ካምፕ እዮም ኣትዮም ኣብ ሓደ መዓስከር እዮም ኣትዮም እቲ መዓስከር እቲ እስር ቤት እዩ ኣብኡ ከኣቱ እንከሎ ቪክተር ፍራንክል ኩሉ ነገራት እዩ ተወሲዱ ዘሎ ቅድሚ ሕጂ ዝነበረ ሂወቱ ገፁን ልምፅማፁን ይጠፍኡ እዩ ዘሎ ወለዱ የለው ኣሕዋቱ የሉ ሰበይቲ የላ ነዋን ወላ ሓደ ሰብ የለን ኣሕዋት ኣብታ ህሞት እቲኣ ብጣዕሚ ኣነ እቲ መፅሓፍ ከተንብቦን ከለካ ገሊኡ ብጣዕሚ የጨንቐካ በቃ ገደፎም ሞት ብኣካል ድትንክፎ ዘሎ ሰብ ብኣእምሮኻ ኳ ንባዕልኻስ ብኣእምሮኻ ኳ ክትሪኦም ከለካ ብጣዕሚ ትግረም ቪክተር ፍራንክል እንታይ ዝብል ንሱ መሲልኩም ቪክተር ፍራንክል እቲ ኮንሰንትሬሽን ካምፕ መጀመርያ ክትኣቱ ከለካ ኩሉ እንትናካ እዩ ድውሰድ ከም ዝኽብለኩም ፀናሕኩ ዝኾነ ካብ ስድራ ቤትካ ዝተርፍ ሰብ እውን ደይክህሉ ክእል ክኸውን እዩ ልክዕ ከምቲ ናቱ እንደገና ድማ ክትኣቱ ከለካ ልክዕ ምስ ኣተካ ናብቲ ኮንሰንትሬሽን ካምፕ ኣሕዋት ሽምካ ይውሰድ ሽምካ ተወሲዱ ብካልእ ታቱ ገለ ገይሮም ኣብዚ ብሓዊ ገይሮም ቁፅሪ እዮም ዝህቡካ ከም ሰብኣይ ትረኣይኒ ኢኻ ዝወሃበካ ሓደ ካናቴራ እዩ ትወሃበካ ሓንቲ ባኒኣ ኣብኡ ደሎ ቦስ ገለ ዝበሃል ኣብቲ ካምፕቲ ኣብቲ ናትካ ካሜራ ዘለካ ከዓ ደስ ተለይልዎ ሕብሪ ዓይንካ ከም ድሌት እዩ ዝገብረካ ምራፅ ዝበሃል ብሓፂሩ የብልካ ኤቭሪቲንግ እዩ ዝውሰደልካ ኢቨን ከይተረፈ እቲ ስኻ ተስተንፍሶ ትንፋስ ንባዕሉ ይድውሰደልካ ነይሩ ኮነ ኢሎም ሕማቅ ጋዝ የሽትትካ ኮነ ኢሎም ናብ ናትካ ስትንፋስ ከይተረፈ ንዑ ይቆፃፀርዎ ናብ ሓደ ቦታ ኣሎ ከምኡ ዝገብሩ ናብ የእትውካ ሞ ገለ በቃ ሕብሪ ዓይንካ ደስ ተደይልዎ ወይ ዝኾነ ዓይነት ማሲንካ እንተሪኦም ካ ወይ ከምደይ ጥቕሞም ተደኣ ፈሊጦም ከምደይ ትሰርሐሎም ተደኣ ተረዲኦም ከምዚ መንገዲ ከዓ ኣሳቂም እዮም ዝቐትሉካ እዛ ህሞት እዚኣ ግን ንብል ኣሕዋት ሓንቲ ናፅነት ነይራትና እዩ ንሳ ከዓ ንፍታ ሕጂ ድብለኩም ዘለኹ መፅሓፍ ዝፀሓፋ ብጣዕሚ ፌመስ ዝኾነት መፅሓፍ እያ ማን ሰርች ፎር ሚኒንግ ትርጉም ምንባር ትብል ብትግርኛ እውን ተተርጊማ ርእያ ኣለኹ ኩሉ እንትናካ ክውሰድ ይኽእል ይብል everything can be taken from a man ኩሉ ነገርካ ክውሰድ ይኽእል ይኸውን ግን but one thing ይብል and that is the last of human freedom ሲሉ ይፅዋዕ እሱ ከዓ ናይ መወዳእታ ናይ ደቂ ሰባት ናፅነት ንሳ ከዓ እንታይ ይብል ኣብ ዝኾነ ዓይነት ህሞት እቶ ሚኒንግ ወይ ከዓ ትርጉም ናይቲ ነቲ ነገርቲ ከመይ ግብረ መልሲ ወይ ከዓ ከመይ ትርጉም ከም ትህቦ ግን እስኻ ክትመርፅ ትኽእል ኢኻ ሓሳብካ ብዝግባእ ክትቃኒ ከተስተኻኽል ትርጉምካ ግን ከተስተኻኽል ትኽእል ኢኻ እዩ ሰብ እዚ እንታይ እዩ ገይሩ ኣብ ከምዚ ዓይነት ሂወት ኣትዩ ዝነበረ ሰብ ከመይ ዓይነት ሂወት እዩ ብድሕሪኡ ሕሊፉ እንትረኣይኩምኒ ቪክተር ፍራንክል ማለት ካብቶም ብጣዕሚ ኣዝዮም ውሕዳት ዝኾኑ ካብቲ ኮንሰንትሬሽን ካምፕ ዝወፁ ኣዝዮም ውሕዳት ዝኾኑ ሰባት ወይ ከዓ ውሕዳ ግን ካብ ዓለም ምልእቲ ዝቐይሩ ሰባት ካብኦም ሓደ እዩ ቪክተር ፍራንክል እንታይ ይገብር ነይረ ብል ንሱ በቃ ኣነን ውሕዳት ካብቶም ምሳይ ዝነበሩ ሰባትን ሓደ ዝገብሮ ነገር ነይሩ ይብል ንሱ ከዓኒ ገለ ዝተወሰደና ክንመርፆ ዘይንኽእል ንሕና ክንቆፃፀሮ ዘይንኽእል ነገራት ከም ዘለና ንርዳእ ነርና ይብል ሰብኡ ኣሕዋት ፈቐድኡ ድሞተ ሰብ ምርኣይ ፈቐድኡ ጀስት ሬሳ ምርኣይ ዝኾነ ቀሊል ነገር እዩ ድብሎ ንሱ ጀስት ኖርማል ነገር እዩ ንዓና ነይሩ ለሚድና ኢና
ነዚ ብዚ ኮይኑ ድዛረብ ደሎ ሰብን ነዞም ንሰምዕ ዘለና ንኣሕዋት እዚ ነገር እዚ ምናልባት ቀሊል ክመስለና ክእል እዩ ነቲ ህሙት እቲ ዘሎ ሰብ ግን ከመይ ኢሉ እዩ ሓሳባቱ ምስትኽኻል እዚ ነገር እዚ ክሓልፍ እዩ እዚ ነገር እዚ ሓሊፉ ስኳር ፅባሕ ንጎ ንሰባት ከምህር እዩ ድብል ትርጉም ሚኒንግ ክሕዝ ይኽእል ከመይ ኢሉ እዩ በቃ ዕጫ ኢሉ ከማር ብኡ ተስፋ ቆሪፁ ክመውት ኢሉ ቀሎ ኣይኮነን ኣሕዋት ቪክተር ፍራንክል ግን ዓለም ትምህርቲ ክኸውን ስለ ዝደልዮ ፈጣሪ እሞ ከዓ ንሱ እዚ ነገር እዚ ስለ ዝተረድኦ ካብቶም ውሕዳት ካብቲ ኮንሰንትሬሽን ካምፕ ዝወፁን ትርጉሞም ብምስትኽኻል ድማ ትርጉም ዘለዎ ሂወት ንሰባት ንኽነብሩን ካብ ዝሓገዘ ብሉፃት ዝኾኑ መምሃራን ኣነ ነቲ መፅሓፍቲ ከንብብ እንከለኹ ነዚ ታሪክ እዚ ምስ ሰማዕኩ ብነፍሰይ ብጣዕሚ እየ ሓፊረ ምክንያቱ ኣነ መረረይ በቃ ዓጫ እንታይ ሞ እዛ ሂወት እዚኣ ዓጫ እንድያ እንታይ ክንገብር ኢለ ካብቶም ቀዳሞት ደማሩ ዝነበርኩ ሰባት እዚ ብዝገብሮ ዝነበርኩ እዋን እንታይ ኮንካ ኢኻ ከምኡ ትገብር ተረኣይኮምኒ ስድራ ዘይብለይ ኮይኑ ይኮነ ኣጆኻ ትብለኒ ኣጆኻ ትብለኒ ሓወይ ሓፍተይ ኣቦይ ኣደይ ዘይብለይ ኮይኑ ይኮነ እኳ ደኣ ልዕሊ ዓቐን ደፍቅሮኒ ልክዕ ከምቲ ኩላቶም ወለድና ኣሕዋትና ደፍቅሮና ከምኡ ወለዲ እኳ ደኣ ኣለውኒ ስድራ እኳ ደኣ ኣለውኒ ግን እዚ ነገራት እዚ ምስ ረኣኹ ለካ እዚ ኣይሰኣንኩን ኣነ እሞ ከም ኮንሰንትሬሽን ካምፕ ዲኻ ዘለካ እንተረኣይኩምን ወይ ከዓ ከምዚ ዓይነት ኩለትናኻ ተወሲዱ ኢልካ ዲና ወደኾነ ተወሰደለይ ነገር የለን ተወሲድለይ ዝብል ዘለኹ በቃ ሲስተም ናይቲ ዓዲ ንመንግስቲ ኢኻ ተማርር ስድራይ ሃብታማ ስለ ዘይኮኑ ኢኻ ትብል ገለ ነገር ኢኻ ትብል ከምዚ ተድህልወና ነይሩ እኮ ከም ክስቶ እኮ ተዝኸውን ነይረ ብፍላይ ከዓ ኣብ ሶሻል ሚድያ ዝተኣቱ መሊስካ ስክሮል ትገብር እሞ ተዝኻፍአ ነገር ንዓና ደጋጥመና ኣብዚ ኣፍሪቃ ዘለና ከዓ እንታይ እንተረኣይኮምኒ ስክሮል ጌርካ ተረኣኻ ሓደ ሰብ ሰሊጡ ኤሮጳ ኣትዩ ትበሃል ኣብኡ ከይዱ ክዳውንቲ ይቕይር በረድ ስለ ዝኾነ ከዓኒ ጃኬት ትገብር ገለ ድሓር ፅቡቕቲ ስእሊ ተሳኢሉ የብል ለይቲ ኮ የብለኩም ዘለኹ ለይቲ ስብሓት ኣይደኖ ለይቲ ወላ ገለ ክኸውን ክእል እዩ ስራሕ ስለ ዘይብልካ ንስኻ ሕጫ ኢልካ ስለ ሓሲብካ ዘለካ ብምርጫኻ ወዮ ደኣተኻ ቲክቶክ ሕማቕ ነገር ሒዝልካ መፅእ እሱ ከዓ ሰብ ምጉድዳር ምስ መዘናኻ ምጉድዳር ክፍታ ኣቢልካ ሱ ክትርኢ ከለካ በዓል እዚኦም ከመይ ሂወት ሰሊጥዎም ኣብ ከመይ ኣትዮም ስድረኦም ገለን ብዙሕ ዕድል ረኪቦም በዓል ንሕና ግን ዕድል ዝበሃል እኮ የብልናን ትብል ኣታ ርኢኻ ዶ ትክስቶ ትብሎ ሽዑ ሓደ ደይደቀሰ ከማኻ ስክሮል ዝገብር ኣብ ጥቃኻ ኮፍ ዝበለ እንታይ ጫና እንታይ ክንገብር ኢልካ እናደብልካ ለሰብካ ኣሎ ንሱ ከዓ እንታይ ይብለካ ርእዮ እንድዮ ክስቶ ዲኻ እቲ ዓኽቲ ዓወይትሉ ንሕና እንድያ ምዃን ኣብያትና ረላ በቃ ሸሊሓትና ኩዕድልና ተጣሚማ ዶ ከምዚ ኮይና ዶ ገለ ትብል እዚ ነገር እዚ ፅባሕ ንጎ ፍረ መፅእ ድዩ እንተረኣይኩምን ኣየምፅእን ኳዳ ናብ ሕማቕ ነገር ይኸእቱ ናብ ምውድዳር ናብ ካልእ ነገራት ሕጂ እንመርፆም ዘለና ምርጫታት እመኑን ኣሕዋተይ ንሕና ብዘይርድአና ምክንያት ንሂወትና ይሰርሕዎ እዮም ኣሎ ኣብ ምርጫታትና ንሕና ክንጥንቀቕ እንተዘይክእልና ከዓኒ እቶም ምርጫታትና ፅባሕ ንግሆ ወይ ሂወትና ክሰርሑ እዮም ወይ ከዓ ሂወትና ከፍርሱ እዮም ስለዚ እስኪ እንታይ ኢና ንከታተል ዘለና እስኪ ረእይዎ ኢኹም ሶሻል ሚድያ ኢኹም እንታይ ንመን ኢና ፎሎ ጌርና ንርኢ ዘለና ምንታይ እዩ ዘሎ ትኩረትና እንታይ ብዛዕባ ገዛ ርእስና እንታይ ድብል እምነት ኢና ሕጂ መሪፅና ዘለና ይኽእል እየ ፈጣሪ ለምሳይ ክኾነለ እዩ ዝብል ምርጫ ደ ሒዘ ዘለኹ ስቕኢልካ እዩ ትርጉም ዝበሃል የብሉን ሂወት ክወፅእ ኣይክእልን እየ ከመይ ገይሮሞ ከቢድ እዩ ገለ ኢና ንብለና ኣፍኮርስ ቀሊል ነገር ኣብ ሂወት የለን ከቢድ እዩ ግን ንሓደ ነገር ኣይክእሎን ኢልካ ኣክንዲ ምምራፅ ብኸመይ እየ ክገብሮ ዝኽእል ኢልካ ምምራፅ ዓብ ፍልልይ ኣለዎ እያ እንታይ ኢና ንመሃር ዘለና መዓልትና ከመይ እዩ ዘሎ እስኪ ረእይዎ ኢኹም ናይ ብሓቂ ተግባር ንወስድ ኣለና ዲና ወይስ ኣይነተግብርና ዘለና ወይ ከዓ በቃ ተስፋ ቆሪፅና ኢድናን እግርና ናጣሚርና ክላስ ኢልካ ትርጉም ዝበሃል የብሉን ኢልና ሕጂ ሰዓት ንሕና እውን እንተደኣ ስቕ ኢልና ሃሊና ዝኾነ ነገር ዘይነተግብር እንተደኣ ሃሊና ኣብ ፀሎትና ናይ ብሓቂ ዘይንፀንዕ እንተደኣ ሃሊና ናይ ብሓቂ ክኾነለ እዩ ዝብል ዝኾነ ዓይነት ሜንታሊቲ ከይሓዝና እንተደኣ ሕጂ ንብል ሃሊና ወይ እውን ዝኾነ ነገር ዘይንገብር እውን እንተደኣ ሃሊና ንባዕሉ ምርጫ እዩ ኣሕዋት ቾይስ ዲሳይድ ዘይምግባር ዘይምውሳን በቃ ነቲ ውሳነቲ ምውልዋል ንባዕሉ ኢትስ ቾይስ ክሊር ጋይስ ፕሮክራስቲኔት ምግባር ንፅባሕ እዚ ነገር እዚ ይፅንሓለይ ምባል ንባዕሉ ኢትስ ቾይስ ገለ ነማርሮ ዘለና ነገራት ኢትስ ቾይስ ፕሊዝ ንረዳእ ኢና እቲ ምንታይ ሲ ሓደ ሰራርሓ ናይ ኣእምሮና ክርድአና ዘሎ ነገር እንተደኣ ሃልዩ ናባና ዘይኣተወ ካባና ኣይወፅን እዩ ካባና ክወፅእ ዝደለና ነገር ከዓ ናባና ቀዲምና ከነእተወ ክንክእል ኣለና እንታይ ኢና ነእቱ ዘለና እንታይ ኢና ኮንሱም ንገብር ዘለና እንታይ ኢና ንቕበል ዘለና ክሊር ኣስክ ዩርሰልፍ በቃ ኦነስትሊ ነፍስና ንሕተታ እስኪ ኣየኖት ምርጫታት እዮም ናብዛ ሕጂ ዝሓት ዘለኹ ሂወት ኣብፅሐሙኒ ዘሎ ጀስት ነፍስና ብለይማ ይንግበራ ወይ ዝኾነ ዓይነት ኣይንፍረዳ ኢና ወይ ዝኾነ ዓይነት ንነብስና ኣይንኾንና ኢና ግን
እንታይ ዓይነት ምርጫታት ስለ ዝወሰድና ኢና ናብዛ ሕጂ ሰዓት ሂወት ደለናያ ሂወት በፂሕና ዘለና ምናልባት ከምዚ ክትብሉ ንፀናሕኩም እኮ ድሕሪት ምልስ እንተረኣይና ንድሕሪት እንተረኣ ተመሊስና ሂወትኩም ንሓሙሽተ ዓመት 10 ዓመት ተምለስ ክትቅይርዎ ዝደልዩ ብካልእ መንገዲ መፀኹም ድበልኩኹም እዎ ድበልኩምኒ ዳስዋ ይሕዋል ስለዚ ንዖም ኢና ክንደግሞም ዘይብልና ሕጂ ብካልእ መንገዲ ሕጂ ክንጓዓዝ ዘለና ኣብቲ እዋን እቲ ኣነ እውን ነዚ ታሪካት እዚ ክሰምዕ እሱ እውን ምርጭ ይሕዋል ብዛዕባ በቃ ፕሮሰስ ዝሰለጦ ሰብ ስክሮል እንዳገበርኩ ንዑ እንዳረኣኹ እቲ ናተይ ሕማቅ እቲ ናተይ ድሰኣንክዎ ነገራት ምስቲ እቲ ሰብ እቲ ዝረኸቦ ነገራት እንዳወዳደርኩ ኣክንዲ ኣሕ እዋ ኢለ ነቲ ኤነርጂ ትሒዝዮ ዝድቅስ ከምዚ ዓይነት ፍሉይ ዝኾነ ታሪክ ሰሚዐ ክድቅስ ይኽእል ይኸውን ምርጫ እዩ ንሱ ንበዓሉ ክንደይ ክትውዕልሉ ትኽእሉ ቦታታት ነይሩ እዩ ኣሕዋት ክንደይ ስክሮል ክትገብሮ ትኽእሉ ቲክቶክ ነይሩ እዩ ፌስቡክ ተኣትሩ ኢኹም ዩቲብ ኣትኹም ድሌትኩም ትገብሩ ትኽእሉ ኢኹም ክትድቅሱ ትኽእሉ ነርኩም ናብ ምዝንጋዓት ብዙሕ ነገራት ክንገብር ንኽእል ነርና ንኾና ግን ዊ ቹዝ ኣሕዋት መሪፅና ግን ካብዞም ብዙሓት ሚልዮናት ኣመራጭታት ናብዛ ቦታ እዚኣ መፂና ኣለና ይዶን ኖ እዚ ሎሚ እንሰምዖ ዘለና ክላስ ይኹን ኣብዚ ንወስዶ ንውስኖ ዘለና ምክንያቱ ኣነ እዚ ክላስ ዝንዳሃብኩኹም ወይ ካብ ድኾነ ሰብ ገለ ክብል ከሎ ገለ ትውስኖ ውሳነታት ኣሎ እዩ ሕጂ ሰዓት ተስፋ ቆሪጡ መስተ እንዳሰተየ ኣብ ካልእ ዓይነት ወልፍታት ደሎ ሰብን ንሕና ኣብ ዝደለና ሰባትን ፅባሕ ንጎ መዕለቢና ሓለዲ እንተረኣይኩምኒ ብተኣምር ኣይከውንን እዩ ምክንያቱ እቲ ሰብ እቲ ስፍሩ ድገበራታ ጠጠው ኢልላ ደሎ ተስፋ ቆሪፅላ ደሎ ቦታ ንሕና ግን ንሱ ሰፈርና ይገበርና ንሕና ግን ንሱ ካሊእ ገዛውቲ ኢልና ናብ ካልእ ነገር ንክንከይድ ንሓስብ ኣለና ኢና ኣሕዋት ዝዓበየ ነገር ከዓ እንታይ እንተረኣይኩምኒ ሂወት እትፍጠር ሂወት ተደኪና ዘላ ኣብ ምንታይ እንተረኣይኩምና ኣብ ኣእምሮ እዚ እንተደኣ ኮይኑ ከዓ ናብ ኣእምሮና ነእትዎ ዘለና መሪፅና ፊልተር ጌርና ንወስዶ ዘለና ነገራት ንረዳእዮ ኢና ኣሕዋት ንሕና ንመርፅ ዘለና እንታይ ዓይነት ሓሳባት ኢና ሕጂ ሰዓት ነስተኣናግድ ዘለና ብዛዕባ ገዛ ርስና እንታይ ዝብል እምነት እዩ ዘለና ክኾነለይ ዝብል ነገር ድዩ ሂወትና ናይ ብሓቂ ተቆፃፂሮ ደሎ ወይስ ኣይኮነለይን ድብል ነገራት እስኪ እዚ ነገር እዚ ነስተብህለሉ ኢና ኣሕዋት እንታይ ማለት እንታይ ዓይነት እምነት እዩ ዘለና ክላ ኣይኮነለይኒ ትርጉም የብሉን ሰቂልካ እዚ ነገር እዚ ፅባሕ ንጎ ከፅድፈና ኣሕዋት ነእትዎ ዘለና ከዓ ምውፅእ ዘይተርፊ ዓስ መሲልኩም ሰብ ፀሊም ምርጫ ኢሉ ድውስን ውፅኢት ምስ መፀ እዩ ውፅኢት ምስ መፀም ኣማራፂ የብልና ኣሕዋት ክሊር እንታይ መሲልኩም ሎሚ እንውስኖ ዘለና ውሳነታት ኣብኡ ኢድ ኣለና እዩ ንሕና እቲ ሎሚ ዝወሰናዮ ውሳነታት ብዛዕባ ዘምፅኦ ድኾነ ዓይነት ውፅኢት ግን ንሕና ኢድ የብልና ስለዚ ብድሕሪ ዕጫ ኢሉ ዘሎ ሰብ ኣብቲ መጀመርያ ኣይኮነን እቲ ውፅኢት እቲ ምስ መፀ እዩ ናትና ዘይኮነ ግን ኣብ ቤትና ኣየርሕውን ይሕዋል እዚ እንተደኣ ኮይኑ ሞ ከመይ ኢልካ ከምኡ ትብል ኣለካ ፈቲና ኮናን ማለት ድኽነት ድመርፅ ሰብ የለን ሕማም ድመርፅ ሰብ የለን ኣይኮነን ስእነት ድመርፅ ሰብ ወላ ሓደ የለን ኣይኮነን ኣሕዋት እዚ ነገር እዚ ኮይኑ መርፆ ኢና ርዱእ ነገር ኮ ክትብሉ ንትኽእሉ ትኾኑ ኢኹም ግን ኮንሽስሊ ኮና ንመርፆም ዘለና ኣሕዋት ኮንሽስሊ እንተድኸውን ነይሩ ከምዚ ንብሎ ዘለና ነይሩ እንተድኸውን ነይሩ ኦፍኮርስ ኩላትና እንታይ ንመርፅ ንፈለጥና ነርና ግን ሰብ ኮንሽስሊ ወይ ከዓ ብትሕተውኖና ከይተረድአና ንሕና ናብ ድኾነ ቦታ ንኸይድ ናብ ድኾነ ነገር ንኣቱ ኣለና ኢና ዝዓበየ ደሸግረና ደሎ ነገር ከዓ ንሱ እዩ ድኾነ ሰዓት ብፍላይ ኣብ ሕሉፍና ነዚ ነገር እዚ እንተዘይተረዲእና ካልኦት ሰባት ዝመረፁልና ካልኦት ሰባት ዝሓንፀፁልና ካልኦት ሰባት ዝደረሱልና ሂወት ሕራይልና ኣሜኒልና ተቐቢልና ነቢርና ክንከውን ንኽእል ኢና ኣብ ሎሚ ግን ምርጫና ከነስተኻኽል ክንክእል ኣለና እንታይ ዝብል ምርጫ ኢና ክንመርፅ ዘለና እንተደኣኢልኩምኒ ድማ ኣሕዋተይ ምናልባት ቅድሚ ሕጂ ካልኦት ሰባት ደሪሶምለይ ካልኦት ሰባት መሪፆምለይ ድነበርክዋ ሂወት ነይራ እንዳ ካብ ሕጂ ንኔው ግን ናተይ ሂወት ናተይ ሓላፍነት እዩ ደራስና ሂወተይ ባዕለ እቲ ክኾኖ ዝደሊ ዓይነት ሂወት ሰብ ከዓ እዚ ኢልና ክንመርፅ እንተደኣ ክኢልና ነቲ ነገር እቲ ምብፃሕና ዘይተርፍ እዩ ኣባና እውን ናብ ካልእ እውን ከይከድና ኣሕዋት ብዙሕ ተኣምር ከም ሰማዕና ነርና ኢና ንምንታይ እንተረኣይኩምኒ ድኾነ እዋን ኣብ ድኾነ ቦታ ሰብ የብልኩም ገንዘብ የብልኩም ወይ ድኾነ መውፅኢ ስኢንኩም ወይ ድኾነ ዓይነት ሓጋዚ የብለይን ኣብ እትብልሉ እዋን እቲ ዝመረፅኩም ውሳነ ንእሽተይ ትበሃል ውሳነ ናብ ዓባይ ዓብ ድበሃል በረኸት ናብ ዘለዎ ፀጋ ናብ ዘለዎ ሂወት እትያትኩም ክትከውን ትኽእል መቸም ኩላትና ብቐሊል ሓዊ ተፈቲና ኣይኮና ናብዚ ዘለና ኤቭሪዋን ኩሉ ሰብ ኣይኮነን ሓዋት ኤቭሪዋን ኩላትና ገለ ዝተፈተናሉ እዋናት ኣሎ እዩ ኣብቲ እዋን እቲ ከዓ ክንዲ ተስፋ ምቑራፅ ብክንዲ ኢድካ ምሃብ ኣብ ክንዲ ንድሕሪት ምባል
حدا مرزنا إحنا قال الله نسخة ولا كل نجارات كم تأنا زدليو أنت زي كنا لك كم ناي فيكتور فرانكل كريت إحنا مينينغ ناتنا تركم ناتنا ويكاتا أنكو زلاتنا أن نجارات تناتنا attitude ويكاتا ناتنا أملا خاختا نتوم نجارات يوم زلنا استخيلنا لبس إحنا نخون بوتا الله بلوها كلاتنا حوار سكي تزبلكم يعني دحريت ملس بلمو نفسهم حتى توايخ علو دو قال أوهان كمسي تشيز بقى زي مودة تايلنا ده حسبنا له تسفار قرصنا له دحريت كنبلو له حسبنا بجنزب تشجرنا لي بتعنانا تشجرنا لي كل نجار تقبل بيجنا جن أوفت عارينا حنتي دلاتنا أماراتي بتا ناتنا تقولت سلزم كونت بعد وقت أنا لا أوانا لا نسخ أنا من تايم مريت أنا ترى أيكم مني نفتخر إني أزلنا بوتا بقليل بوتا بقليل نجار كلاتنا تفتينا حلفنا حتى فتنكم هنا نجارات على ንምንታይ እንተረኣልኩም ኣብዛብ እንታይ ኢልኩም ሓሲብኩም ኣለኹም ንድሕሪት ክትብልዎ ላ እንተበልኩም ገለ ዕላማ ካብቲ ቦታቱ ኣውፂእኩም ኣሎ እዩ ኣብዚ ቦታ ዘለኹ እኮ ንስድራ ኢለ እኮ እዩ ኣነ እኮ ንዓይ በቃ ይእኸለኒ በቃ ነብስኹም ከተጥፍኡ ዝሓሰብኩም እዋናቱ ነይሩ ክኸውን ይኽእል ይኸውን ግን ኣብታ ህሞት እቲኣ ገለ ሰባት ትዝብሉኻ ኣብ ዓዲ ገዲፍካ መፃትካ ወላዲትካ ትዝትብለካ ወለድኻ ትዝብሉኻ ኣሕዋትካ ትዝብሉኻ ክሊር በቃ ክትገብሮ ተሓስብ ዝነበርካ ሕልምታት በርዒኑ ከይተርፍ ምሳኻ ከየብል ስለ ተሓስብ ፈጣሪ ካብዛ ቦታ እዚኣ ከም ገለ ጌርካ ኣብፀኒ ንወላዲተይ ክበፅሐላ ንወላዲተይ ክሕግዝ ነቦይ ክሕግዝ ንደቀይ ከምዚ ክገብር እቲ ኢልና እዚ ሰላኹም ኢልና ነቲ ምርጫት ድመረፅናዮም ትርጉምና ሳላ ዝቀየርና ሓሊፍያ ዘይ እምቢ ዘይብል እኳ ደኣ ሽሻዩ ብዙሕ ዝኾነ ፈጣሪ ከዓኒ ስለ ዝኳሕኳሕናዮ ስለ ዝሓተትናዮ ስለ ድለመናዮ ናይ ብሓቂ ከዓኒ ኣብኡ ስለ ድፀናሕናን ትርጉምና ስለ ደስተኻኽልና ገለ ድሓለፍናዮ እዋናት ኣሎ ይሕዋት ኣብቲ እዋን እንተ እንታይ ኮይና ዕጫ እዩ ሂወት ዘይብልና ኣብቲ እዋን እንተ እንታይ ኮይና ኢና በቃ ዕጫ እንዲድና ሽዑ ደይማረርና ንምንታይ ዳ ሓሊፍና ስለ ንመረፅና እዩ ኣይኮነን ኣሕዋት እቲ ቦታ በቃ ስለ ደይመረፅና እዩ ካልእ ቦታ ንዓይ ይግብአኒ እዩ ፈጣሪ ይሓግዘኒ ኢልና ስለ ድሓሰብና ጥራይ ኣሎ ዶ የለን ኣብ ሂወትኩም ከምኡ ነገር ኣሕዋት ከምኡ ዝሓለፍኩሞ ግዝያት የስ ኣሎ የለን ሄሎ ምሳይ ኣለኹ የስ ያ ኣሎ እዩ ምናልባት ኣብ ዩቲብ ዘለኹም ከዓኒ ኣብ ታሕቲ ኣሎ ኢልኩም ፀሓፉ ኢኹም እንተደይ ኮይኑካ በታ ሊንክ ተጠቒምኩም ናብ ዙም መፂኢኹም ስለዚ መን ኣሎ እስኪ ናይ ብሓቂ እዚ ነገር እዚ ትብሎ ዘለካ ነገር ሓቂ ካያካ ኣብ ከምዚ እዋን ዝንትን ነገራት ተፈጢሩ ነይሩ ከምዚ ኮይኑ ንኩሉ ሰብ ትምህርቲ ክኸውን ስለ ዝኽእል እዩ ኣሕዋት ሳላ ከምዚኣ ድመረፅኩ ግን ሳላ ከምዚ ድገበርኩ ግን ብሓለፍክዎ እዋን ኣሎ ትብልዎ እንተደኣ ሃልዩ ናይ ብሓቂ ብኣኹም መሰረት ጌርናሲ ኣብታ እዋን እቲኣ ድመረፅኩማ ምርጫ ዕጫ ስለ ደይገበርኩማ ኦፍኮርስ ምርኢና ስለ ድመረፅኩም ዝሓሸ ቦታ ከም ደኣተኹም ዩኬን ኣስ ካባኹም ካብ ብዙሕ ነገር ክንምሃር ንኽእል ኢና መን ኣሎ ኣሕዋት ገንዘብ የብልኩም ምናልባት ጥዕና ስኢንኩም ክትኮኑ ሰብ ስኢንኩም ክትኮኑ ኩሉ ነገር ፅልምትምት ኢልኩም ግን ካብታ ህሞት እቲኣ ናብ ውሽጥኹም ተመሊስኩም ንስኹም ናይ ብሓቂ ፀሎትኩም ስለ ድመረፅኩም ሕልምኩም ስለ ዝመረፅኩም ስድራኹም ስለ ዝመረፅኩም እዚ እሞ በቃ መወዳእቲ ኣይኮነን ኢልኩም ትርጉምኩም ብምቕያር ነቲ ሽግር እቲ ከም ሽግር ዘይኮነ እኳ ደኣኒ ፅባሕ ንግሆ እንተ ሓሊፍኩምሞ ፅባሕ ንግሆ ናብ በረኸት ከም ዘብፅሐኩም ተረዲእኩም ዝሓለፍኩም እዋናት ኣሎ የስ ጋይስ ኣሎ ሓቂ ኣሎ ትብሉ ኣለኹም ኢኹም እስኪ መን ኣሎ ሼር ዝገብረና ሓራይ መን ኣሎ ሼር ዝገብረና የስሚ ክሃወይ ኦኬ ናይስ ሓራይ መን ሓራይ ስለዚ ኤኒዋን ካልእ ሰብ ከመን ኣሎ ሚኪ ክምለሰና ኤኒዋን መን ኣሎ ጋይስ ሓሳብኩም እንዳሃብኩም ኣብዚ ክብሎ ፀናሕኩ ነገር ሓሳብኩም ሂብኩም ብድሕሪኡ ንሓ እንተ ትገልፁና ደስ የሳዶ ሓፍተይ ሄሎ ሰምዕኒ ኣላኺ ሄሎ ሳዱ ሰላም ሳዱ ሓፍተይ وهرجعت لقاء ساعة سيكون مرة في رجع لقى لي بتشافي اليوم صحيح أنا وازي كنت بس أسمع كيف يشتغلها يوتي كنت نسجل مجزري مرة فبستي ناخذ داتا من سكرامس موضع سجلها مسيري عايزين موضع سجل يبغى يتفعل الجلد كم كان سكون بيكون أجرب كان أنس نفسي كويس جبلا مالتي تجيب نفسي ناقص
لدى بعض النسبة صار فرق يا زغل كلا جزيها أبنتي مرات كان أبنات كلا شرط برجع تش إسرائيل حمشون ورشون من تستمع فوق فيديو مالتي نكذابر سبتوتو ما تخلي خالص كم فوق خطوة فوق فرق one two nine ميكحاوي ميت كبر أروني سمعن ترى عليها ميت كبر قلت لي سادة حتى قريتها شروع بيت الدراسة خلاص وهنا كأيام كمان أنا ثلاث أيام نتناول أنا يا ماني سبتة تنام لوده تابع تنام سبعة سبعة ترى تكون ستة يوم كنتي جاي أنا حسنا بنا حسنا قرأت إنه هذا في دخل يأخذ منه هذا زوري فمش عارف إذا مثلا سوالف لأنه كان في دخل يأخذ كل شيء جواتي كان زي والبوست هي لا يكون زي دوباره المهنيات مالتي كنت أصلا زي حاولتي أزيد تسمعي كوكو زي بعد فكرة براني لو تيجي سؤال بصواب بس فرق هاي برو عدنا عفوا تبني مالتي ويا أخيرا زي صوت واحد في أنا بلا قالوا نحن نعرف الخميسات زي دلك بعد الحين هنا زي ما تيجي Thank you. Thank you صدحاتي. Thank you so much. شيء علوي كلاتنا ترى مرسيلنا خنرأي خيلنا بكون أوان مرجعاتنا سل استغاثلنا ትኩረትና ስለ ደስተካከልና ካብቶም ደስ በሃልናዮም ነገራት ዘይኮኑ ካደ ኣብታ ሓንቲ ድላትና ክንወፀላ ንኽእል መንገዲ ትኩረት ስለ ዝገበርና ዝወፀናሉ ግዜያት ኣሎ እዩ ሰንዑ ምድጋም እቲ እዋን እቲ ናይ ብሓቂ ሂወት ዕጫ ዘይኮነት ኳ ምርጫ ምዃና ዘርድአካ ነገራት እዩ ፈቲና ኣይኮንና ናብ ከምዚ ዓይነት ሂወት ኦፍኮርስ ኣቲና ክንከውን ንኽእል which is ምናልባት ገሊና ኣብ ሊብያ ክንህሉ ገሊና ኣብ ዝኾነ ዓይነት ፋይናንሻል ሽግር ክንህሉ ገሊና ገለ ነገራት ትስምዐና ኣሎ ገለ ነገራት ኣብ ሂወትና ደጓንፈና ኣሎ ኣሕዋት ግን ብዛዕባ እቲ ነገርቲ ምስ ተፈጥረ ኢና ንዘራረብ ዘለና እሱ እንተተፈጢሩ ብድሕሪኡ እንታይ ንግበር ብድሕሪኡ ምርጫ ኣለና ዶ ብድሕሪኡ ክንቅይሮ ንኽእል ዶ እንተረኣይኩምኒ 100% we can change it ኣሕዋት እሺ ኣብዛ ሕጂ ሰዓት ዘለና ሂወት ኮይና እቲ ነገርቲ ድስተኻኸል ኮይኑ ይስማዓካ ናይ ብሓቂ ድዕረ ኮይኑ ይስማዓካ ኣብቲ እዋን እንተኾንካ ክትሪኦ ከለካ በቃ ተወፅኦ ኮይኑ ናይ ስማዓካ ኣሕዋት ግን እመኑኒ እንተረኣ ንነብስና ካብቲ ደላቶ ቦታ ኣውፂኡ ናብ ዝሓሸ ቦታ ከብፅሐና ዝኽእል ፈጣሪ ከም ዘሎ ተረዲእና እሞ ድማ መምርሒታቱ ክንክተል ተረኣ ኸይልና ናይ ሂወት ምንጫ መበገሲታ ካብ ኣእሙሮ እያ ካብ ልቢ እያ ካብኡ ስለ ትወፅእካ ካብኡ ዝወፅእ ነገር ተጠንቀቕሉ ናብኡ ድኣቱ ነገር ተጠንቀቕሉ እንተረኣ ተባሂልና ንያኻ ፀበቕ ይበሃል ሓቀ ኣይኮነ ወይ ከዓ ትምኒትካ ፀበቕ ይበሃል ኣይኮነ ንምንታይ ከም ዝበሃል ዘሎ ምክንያቱ ካብ ፈጣሪ ንላዕሊ ኣሰራርሓ ናይ ኣእሙሮና ኣሰራርሓ ናትና ክርዳእ ዝኽእል ወላ ሓደ ሰብ የለን ኣሕዋት ወላ ሓደ የለን ስለዚ ስለ ዝርዳእ ፈጣሪ ከዓ ናብ ልብና እንታይ ንእቱ ኣለና we need to understand ነዚ ነገር እዚ ክንርዳእ ነዚ ነገር እዚ ክንግንዘብ ክንክእል ኣለና ሎሚ ንመርፆም ዘለና ምርጫታት ወይ ናይ ብሓቂ ኣስካላ ኮይኖም ናይ ብሓቂ ደረጃታት ኮይኖም ናብ ዝኾነ ዓብ ደረጃ ከብፅሑና እዮም ወይ ከዓ ናብ ዝኾነ ቁልቁለት ከእትውና እዮም what are we choosing እንታይ ኢና ንመርፅ ዘለና ሕጂ ነፍስና እስከ ሕተት ነብላ እንታይ ዓይነት ምርጫታት እዮም ናይ ብሓቂ ሙሉእ መዓልቲ ክነሰላስሎም ንወዓልና እንታይ ዓይነት ሃቢትስ ወይ ከዓ እንታይ ዓይነት ተግባራት ወይ ከዓ እንታይ ዓይነት ልምድታት እዮም ዘለውና ኣለና ብሓንሳብ ሓቂ ስለዚ ፕሊዝ ቢ ሪስፖንስብል ናተይ ሂወት ናተይ ሓላፍነት እዩ ንበር ስብታ እዋን እቲኣ ብሓንቲ ለይቲ ዝቕየር ነገር የለን ንድሕሪት ከምቲ ምልስ ኢለ ኣነ እውን ክሪኦም ከለኹ እንኳዕ እኳ ዝኾነት ሓንቲ መፅሓፍ ኣንበብኩ እየ ድብል እንኳዕ እኳ ሓንቲ ዝኾነት ፖድካስት ረኣኹ እየ ድብል ምክንያቱ ኣሕዋት ከብለኩም ኢለ ዘይኮንኩ ግን ሽዑ ሰዓት ምሳይ ዝነበሩ ሰባትን ሕጂ ሰዓት ከዓ ክሪኦም ከለኹምን ገሊኦም ብዙሓት ካብቶም ዝፈልጦም ሰባት ከባቢ ድሪኦም ዝነበርኩ ሰባት ሽዑ ሰዓት ኩሉ ፕሮፌሰር ብለካ ከተፅንዕ ስለ ዝርኢካ ከተንብብ መፅሓፍ ስለ ዝርኢካ ወይ ናይ ብሓቂ ከተመስግን ስለ ዝርኢካ ክትፅልል ስለ ዝርኢካ ካብ ካልእ ሰብ ዝኾነ ደሓሻ ሓሳብ ሒዝካ ክትንቀሳቐስ ስለ ዝርኢካ ሰብ ካብኡ ዝበለፅካ ኮይኑ ስለ ዝስምዖ ክትዓብጦ ይደልን እዩ ብፍላይ ዓርክኻ ሓውካ ቤተሰብ ሳምቲንግ ከምዚ መዘናኻ እንተረኣ ኮይኑ ኣብ ጥቓኻ ዘሎ ሰብ እንተረኣ ኮይኑ ኣይደልን ናብ ምንታይ ኣቱ እንተረኣይኩም ኢና ምንሻል እትቐርቦ ሰብን
እትሰምዖ ነገራትን እትሪኦ ነገራትን እትከታተሎ ነገራትን ናይ ምምራፅ ግን ናትካ ጉዳይ ኢኹም ሶ ኣነ ምሸት ይኹን ቀትሪ ይኹን ገለ ይኹን ትረኽቡን ኣብ ምንታይ እንተረኣይኩምኒ ናፃ ስልጠና ኣሎ እንተተባሂሉ ናብኡ እየ ዝጓየ ዝኾነ ዓይነት መፅሓፍ ኣላ እንተተባሂላ ንዓና ምንባብ እየ ዝጓየ ገለ ብጣዕሚ ካብ ደዘናግዑኒ ንብዙሓት ሰባት ደዘናጋዕ ሓደ ነገር ተራህሊኢኻ ኩዕሾ እዩ ኦፍኮርስ ኣወዳትና ኮይና መብዛሕትና ሶ ብጣዕሚ ኩዕሾ ከዓኒ ካብ ዓቐን ንላዕሊ ኮንሱም ዝገብር ኦፍኮርስ ሕጂ ክዘናጋዕ እንተዘይኮይና ናይ ባሓቂ ስራሕ ኢለ ኣየርኢኒ እንተዘይኮይኑ ሽዑ ግን ክስቶ እንታይ ኢሉ ትብል በቃ ተመርፆ ኢኻ ኣለኻ ሒዝኩም ኣለኹ ሓንቲ ዓይነት እኳ ግን በቃ በዓል ክብሪ ኣብ ኣማኒኤል ገለ ኣለዉ ስፖርት ናይ ጋዜጠኛታት ናይ ተኣሽሙ ኣለዉ እሱ እንታይ ኢሉ ትብል ናብቲ ሓደ ተኸይደ ሓደ ዓይነት ዜና ክየብልቡኻ እንተን ኣብ ክስቶ ተሰጋጊሩ ከምዚ ኣእምሮኻ ንሱ ጥራይ ድመልእ ኣብ ኖት ሰይንግ ሕጂ ንኢንተርተይንመንት ወይ ንምዝንጋዕ ኩዕሾ ንረኣይ ኣይኮንኩን ከለኹ ኣነ እውን ግዜ ብረኸብ ኩሉ ግዜ ብደለኒ ናይ ዓረፍቲ ግዜ እንተደኣ ኮይኑ ዝዘናግዐሉ ሓደ መንገዲ ተራህሊ ኣነ ንባዕሊ ኩዕሾ እዩ ግን ኣብቲ እዋን እቲ ዕላልና ንሱ እዩ ብመዓልቲ ከነማርሉ ንውዕል ብዛዕባ እዩ ስክሮል ጌርካ ትሪኦ ዝኾነ ዓይነት ዝጠቕመካ ሶሻል ሚድያ ኣይኮነን ትመርፆ ኢኻ ዘለኻ እቲ ነገር እቲ ከዓ ይኣቱ ክሳብ ዘሎ ፅባሕ ንጎ ብዝኾነ መንገዲ ክወፅእ ክኽእል ኣለዎ እንታይ ኢና ንምገብ ዘለና እንታይ ኢና ሎሚ ንመርፅ ዘለና ሎሚ ናይ ብሓቂ ኣብ ምንታይ ኢና ንነጥፍ ዘለና ሎሚ እንታይ ዓይነት ሓሳባት ሒዝና ኢና ንጓዓዝ ዘለና ኣሕዋት እንታይ ኢና ንመርፅ ዘለና ከም ቪክተር ፍራንክን ወላ ከምኡ ዓይነት ከቢድ ዝበሃል ሽግር ኣይነእቶም ኣትሊስት ግን ገለ ንሓስቡ ካብዚ ንላዕሊ ክንረኽቦ ንኽእል ብሉፅ ሂወት ኣሎ ኣሜዚንግ ዝኾነ ሂወት ኩላትና ክነብር ንኽእል ኢና ፈጣሪ ከዓ ኣይክልክለካ ስኻ ስለዘይሓተትካ ደኣ እምበር እሱ ስለ ዘይህብ ኮይኑ ይኮነ ምናልባት መሃብና እንተደኣ ቁሩብ ደንጊዩ ኮይኑ ከዓኒ ንሕና ስለ ዝተሃወኽና እምበር ፈጣሪ ወይ ከዓ ስለ ዝደንግዮ ኮይኑ ይኮነ ኣሕዋት ፕሊዝ ንኩሉ ሰዓት ሰላም ምዃኑ ደይተርፎ እዩ ኩሉ ነገር ምቕያሩ ደይተርፎ እዩ ግን ፕሊዝ ኣሕዋት ሓደ ነገር ንረዳእ ሎሚ ዝተዘርአ ፀባሕ ንጎ ከም ድዕፀት ንገንዘብ ኢና ሎሚ ዘሪእካ ከዓ ሽዑ ንሽዑ ንምሸት ትረኽቦን ኢኻ ኦፍኮርስ ግዜ የድልዮ ነዚ ነገር እዚ ንምስትኽኻል እንታይ ንግበር ሕጂ ከመይ እንተገበርና ሓይሽ ብፍላይ ሓደ ክንጥንቀቐሉ ዘለና ነገር ተደኣሃልዩ ሶሻል ሚድያ እዚ ሕጂ ንከታተሎ ዘለና ሶሻል ሚድያ ቀሊል ዝኾነ ተፅዕኖ ኣይኮነን ኣብ ኣእምሮና ዝፈጥር ዘሎ ብቐዳማይ ንእሽተይ ሓንቲ ቪድዮ ይሰርሕ ነይሮሞ ገለ ሰብ ደስቲ ክትብሎ ትኽእል እታ ቪድዮ እንታይ ብል ነይረ መሲልኩም ብፍላይ ሎሚ ዘሎ ሶሻል ሚድያ ኣእምሮና ከመይ ከም ዝሰርሕ ስለ ዝተረድኡ ሕጂ ዘሎ ቴክኖሎጂ ብጣዕሚ ድፃወተልና ኣሕዋት ሎሚ ዘለና መንእስያት በቃ ከመይ ጌርና ዙም ከም ንጥቀም ከመይ ስክሮል ጌርካ ዝኾነ ቲክቶክ ከመይ ከም ትጥቀም ስለ ዝፈለጥና ወይ ካልእ ዓይነት ዲግሪ ስለ ዘለና ዲፕሎማ ገለ ስለ ዘለና ገለ ፍልጠት ካብቶም ናትና ኣቦታትና ዝሓዝና ኮይኑ ክስምዐና ክእል ይኽእል ወይ ንሕና ዝቐደምናዮም ንሶም ዝደሓሩ ኮይኑ ክስምዐና ክእል ይኽእል ግን እንተደኣ ተዓዚብናዮ ዝሕጂ ሰዓት ዘሎ ናይ ሶሻል ሚድያ ብጣዕሚ ማዕበል ከቢድ ዝኾነ ማዕበል እዚ ብቐሊሉ ዕጋበት ኣብ ውሽጥና ንክፍጠር ብቐሊሉ ዝኾነ ዓይነት ደስታ ንክስምዐና ብቐሊሉ ዝኾነ ዓይነት ዕግበት ንክስምዐና ዝኾነ ኤነርጂ ንክስምዐና ክገብር ኣሎ እዩ ምክንያቱ ቦታትና ሓሪሶም ኣብ ፀሓይ ወፂኦም ሓዲኖም ጓስዮም ገለ ገይሮም ናብ ገዝኦም ሒዞማ ዝኣትዉ ዝነበሩ ኤነርጂ ሕጂ ሰዓት ንዓና ዘይክትህልወና ትኽእል እያ ምክንያቱ ንሶም ብቐሊሉ ኣይረኽቦን እዮም ዶፓሚን ዝበሃል ሆርሞን ኣሎ ኣብ ሓንጎልና ዝፍጠር እቲ ዶፓሚን ሆርሞን ሕጂ ከዓ ብምንታይ ዝፍጠር ብፍላይ ሶሻል ሚድያ ከመይ ይፃወተልና ኣሎ እንተረኣይኩምኒ ገለ ነገር ስክሮል ትገብር እሞ ምክንያቱ በዚ ካብ ብዙሕ ነገራት ዘተሓሳስበካ መዓት ነገራት ካብ ዘጨነቐካ እቲ ኢልካ ኣብኡ ተተዘናጋዕካ ይፅቡቕ እንደገና እንታይ ከም ዝመፅእ ኣይትፈልጥን ኢኻ ብፍላይ በዓል ቲክቶክ ናቲ ፕላትፎርም ዝሰርሑ ሾርት ወይ ከዓ ሪል ዝበሃል ትሪእዎ ዘለኹም ከምዚ ጌርካ ስክሮል ክትገብር ከለካ ገለ ነገር ትርኢ መሊስካ ስክሮል ትገብር ገለ ነገር ትርኢ ስክሮል ትገብር እቲ ናትካ ስምዒት ብቐሊሉ በቃ ቅልል ንክብለካ ወይ ከዓ ዝኾነ ዓይነት ሰላም ንክስማዓካ ወይ ዕጋበት ንክስማዓካ ዝገብር ሆርሞን ካብ ኣእምሮካ ይድፍጠር ኣብ ሓንጎልካ ይድፍጠር ዝኸፍአ ነገር ከዓ እንታይ እንትረኣልኩምኒ እዚ ዶፓሚን ሆርሞን ብቐሊሉ ንረኽቦ ስለ ዘለና እዚ ሶሻል ሚድያ እዚ ወልፊ እዩ ዝኸውን በዓል ስለዚ ሬንጅ ኣለዎ ንኣብነት ዶፓሚን ኣብቲ ናትና ደም ክህልወሉ ዘለዎ መጠን ኣሎ እቲ ዝለዓለ መጠን እዚ እንተደኣ ኮይኑ እቲ ዝለዓለ መጠን እዚ እንተደኣ ኮይኑ እቲ ዝተሓተ ከዓ እዚ እንተደኣ ኮይኑ ፅባሕ ንግሆ እንተደኣ ምናልባት እዚ ሶሻል ሚድያ ፅቡቅ ጌርና ተዘይተኸታቲልና 10 ደቂቃ ኣቲና ሓደ ሰዓት ተዳሪእና ኣብታ ኔክስት ክንርኢ ከለና ሓደ ሰዓት ኣይኮነን ዝኸውን እዚ ታሕቲ ዝነበረ ሬንጅ ናቱ ንታሕቲ ይድወር ብጣዕሚ ካልእ ዓይነት ኤነርጂ ኢና ክንደሊ ስለዚ 2 ሰዓታት ሙሉእ ኢና ስክሮል ክንገብር ዘለና
ኣቦታትና ግን ነዚ ዶፓሚን ድብለኩም ዘለኹ ሆርሞን እዚ ብቐሊሉ ይረኽብዎ እዮም ነይሮም ሓሪሶም ዓቲ ፀሓይን ገለን ተወቂዖም ክንደይ እንታይ ድበሃላት ገይሮም ወይ ዕንጨይቲ ፈሊፆም ድዮም መዓት ነገራት ገይሮም ከይዶም ወፊሮም ድዮም መዓት ናይ ደገ ድበሃል ከቢድ ነገራት ገይሮም ኣብ መወዳእቱ ነታ ስድራ ድኸውን እኽሊ ሒዞም ክመፅእ እንከለዉ ኣብ መወዳእቱ ሃገራቶም ክዓፅልዋ እንከለዉ ሽዑ ሰዓት እዮም እቲ ዶፓሚን እቲ ዝረኽቦ ኣስዋይ ከዓ ንነሶም ትኩረቶም ዘይብተን ዓቃላት ናይ ብሓቂ ብስምዒት ድበሰሉ ሞር ለባማት ሞር ከዓኒ ዋይዝ ዝነበሩ ናይ ቀደም ሰብ እኳ ድበሃል ኣይኮነን እዩ ዳስዋይ ተዘይተጠንቂቕናሉ እዚ ዘመን እዚ ከዓ ኣሕዋት ብቐሊሉ እንዳሽካዓና ኣብ ክንዲ ንሕና ድመረፅናያ ሂወት ንነብር እዞም ሶሻል ሚድያ እዚኦም ዝመርፁልና ዘለው ሂወት ንዕኦም ላይክ ትገብር ገለ ትገብር ርኢኻ ፅቡቅ ገይሮም ላይክ ክትገብር ከለካ ብፍላይ ሶሻል ዳይለማ ድብል ዝኾነ ዓይነት ዶክመንተሪ ሪኢኹም ተረኣኹምኩም ኣብ ፅቡቅ ገይሮም ይገልፅዎ እዮም ካብኡ ካብቲ ናይ ሶሻል ሚድያ ኣብኡ ዝነበሩ ሲኢኦ ገለ ኣብ ላዕሊ ላዕሊ ቦታ ዝነበሩ ሰባት ተኣኪቦም ዝሰርሕዎ ፊልም እዩ ልክዕ ንኣብነት ኣነ ቲክቶክ ኣትየ ወይ ኣብ ፌስቡክ ኣትየ ወይ ዝኾነ ነገር ነዚኣ ላይክ ክገብራ እዩ ይብሉ ቅድሚ ኣነ ምግባረይ ንዓኣኮ ይሕባት ንምንታይ እንተረኣይኩም ፈሊጦም ኣለዉ ኣነ እንታይ ከም ደልየኒ ከመይ ከም ዝሰርሕ ኣእምሮይ እንታይ ምርጫታታይ እንታይ ምዃኖም ኦሬዲ ንሶም ፈሊጦም ኣለዉ በቲ ሶም ዝደልዮ መንገዲ እዮም ከዓ ንዓይ ዝሰርሑኒ ገለ ከመይ ይቕይርዎ ኣለዉ ንሰብ ይብል ነይሩ ወይ ከዓ ሶሻል ሚድያ እዚ ብሄቪራል ሞዲፊኬሽን ዝኾነ ማሽን እዩ ይብሎ ነይሩ በቲ ንሶም ዝደልዮ ባህሪ በቲ ንሶም ዝደልዮ ጠባይ በቲ ንሶም ዝደልዮ መንገዲ እዮም ንዓና ከዓ ክሰርሑና እንተዘይተጠንቂቕናሉ ከዓኒ እቲ ዝጠቕመና ጎዳኢና ይኸውን ስለዚ እንታይ ኢና ንጥቀም ዘለና እንታይ ዓይነት ሶሻል ሚድያ ኢና ስክሮል ንገብር ኣለና እንታይ ዓይነት መፅሓፍ ቅሬታ ጋሽ እንታይ ዓይነት መፅሓፍቲ ኢና ነንብብ ዘለና በዓል መን እዮም መዋዕልትና ምናልባት ተስፋ ዳም ዘቁርፀና ክላ ስቂልካ ሂወት ዝበሃል የለን እዚ ዓዲ እዚ ስቂልካ ትርጉም ዝበሃል የብሉን ከምዚ ኢዶ እቲ ኢዶ ስቂልካ እዩ ትርጉም ዝበሃል የብሉን ንሕና ስታይ እሞ ክንገብር ዕጫና ዳ ኮይኑ እምበር ተኸዳቢትና ዶ ኮይኑ ዲ ነገር እዚ ዝነማሮ ዘለና ነገር ተረኣይኩምኒ ኦፍኮርስ ድክሓደ ሓቂ ኣይኮነን ኣብ መሬት ደሎ እዩ ክንቅይሮ እንተደኣ ኮይና ግን መመሊስና ንዕኡ እንዳኣተና ኣይኮነን ስለዚ ከምኡ ዓይነት ኣዕሩኽቲ ብበዓል መን እዮም ኣዕሩኽትና ሕጆኻ ንኺድ ክንሕጎት ኢና ኣብ ዝለዓለ ደረጃ ክንበፅሕ ኢና ስድራና ክነሕጉስ ኢና ቤተሰብና ክንሕግዝ ኢና ወይ ከዓኒ እቲ ናትና ሕብረተሰብ ክንረዶ ኢና ንሕና ዝብሉ ድዮም ከመይ ዓይነት ሰባት እዮም ቢ ኣዌር ኦፍ ዘም ንመርፆ ዘለና ነገራት ንረዳእ ኢና ስለዚ ተቐዳመይቲ ፕሪሪኩዚት ነዚ ነገር እዚ ከነስተኻኽል እንተረኣ ኮይና ወይ እንታይ ንግበር ኣብ እንድብል እንተረኣ ክንበፅሕ ኮይና ቀዳመይቲ ነገር ነእትዎ ዘለና ነገር ንጠንቀቐሉ ምክንያቱ ዝኣተዎ ነገር ፅባሕ ነጎ ግዴታ ይኽወት እንታይ ኢና ነእቱ ዘለና ሕጂ ረይዎ ብደይ ማለት ብዘይ ዝኾነ ዓይነት ቢኮንሽስ ብድሕሪ ኣዌር ንኹን ተቐዳመይቲ ወሳኒት ዝኾነት ነገር በቃ ማለት ኦሬዲ ተዘረአልና ፃህያይ ኣሎ ድዩ እቲ ፃህያይና ዳ ከመይ ከም ንፅሂ ንረዳእ እምበር መሊስና ካልእ ፃህያይ ናብ ኣእምሮና ይነእቱ ኣሕዋተይ ንምንታይ ከምኡ ንገብር ተቐዳሚት ግራትካ ምሕላዋ ገዛእ ግራትካ ኣብ ገዛእ ኣእምሮካ መፂኡ ኣይትረብሕን ኢኻ ኣይትኽእልን ኢኻ ትርጉም የብሉን እዚ ወዚ ንሓናይ ጥራይ ንዘናጋዕ እምበር ስቂልካ ገለ ናብ ድብል ኣርከ መሓዛ እንተደኣ ትኸይድ ኮንካ ከምኣ ዓይነት ሶሻል ሚድያ ላይክ ትገብር እንተደኣ ኮንካ ንዑ ትመርፅ እንተደኣ ኮንካ ትተእትዎ ዘለካ ነገር ክወፅእ ስለዝኾነ እንተወፂኡ ከዓ ፅባሕ ንግሆ ዕጫይ እንዲልካ ንኸተማርር ስለዝገብረካ ካብ ሕጂ ሰዓት ፕሊስ ኣሕዋት ኣብቲ ውሳነታትና ንሕና ንጠንቀቕ ተቐዳመይቲ ኣብ ኢድና ዘላ ነገር እንታይ እንተረኣይኩምኒ እቲ ሎሚ እንመርፆ ምርጫታት ሎሚ እንውስኖ ውሳነታት ንሕና ኣብ ኢድና እዩ ዘሎ ክንቆፃፀሮ ንኽእል ኢና እቲ ንሱ ዘምፅኦ ውፅኢት ግን ብተኣምር ክንቆፃፀሮ ንሕና ይንኽእል ኢና ግዴታ እዩ ውፅኢት ከምፅእ ክሊር ለና ብሓንሳብ ሓቀ የስ ጋይስ አንደርስታንድ ስለዚ ፕሌስ ተቐዳመይቲ ነገር ናባና እንታይ ነእቱ ኣለና ናብ ኣእምሮና መጀመርያ ንገንዘብ ንረዳእ ነዚ ነገር ንፅቡቅ ጌርና ነስተፈሎ ክሊር ኣሕዋት and after that awareness ይሃልወና ግንዛበ ይሃልወና ብድሕሪኡ ከዓ እስኪ ንርኣዮ ንተዓዘቦ which is aware ንኾን ዓለላ ሃዋይ ንኽድ ስቂልና ማለት ስቂልና እንታይ ድበሃል በዘፈቀደ ድበሃል ኣብዚ ዓዲ ከውሂ ድበሃል ብትግርኛ ዓለላ ሃዋ ምኻድ ወይ ከዓ ስቂልካ ኣብ ክንዲ ኮነ ኢልካ ክትነብር ትጅምር ስቂልካ ጥራይ ትነብር ወይ ዝኾነ ነገር ይዝውረካ ጥራይ በቃ ስለዚ ቢ ኣዌር ክንመርፆ ዘለና ምርጫታት ዝኾነ ሶሻል ሚድያ ክትኣቱ ከለኹ ንምንታይ ደኣ ትጎል ዝኾነ ኖቲፊኬሽን ይብልካ ዝኾነ ተሓስቦ ነገር የለ ስቂልኩም ስቂልና ኣይኮነ ኣብ ሞባይልና ንልዕላ ኣይኮነን ስቂልካ ተልዕላ ሓቂ በል ሓንቲ ነገር እኮ የለን ግን በቃ ስቂልካ ልዕላ ኣቢልካ ኢልካ በዓል ውስድ ኣቢሉ ቲክቶክ የኽፍተካ ኢልካ በዓል ውስድ ኣቢሉ ናብ ፌስቡክ ናብ ዝኾነ ሪል የእትወካ ወይ ናብ ካልእ ዘይተደለዩ ነገራት እውን ከእትወካ ክእል እዩ
ፍታ እዋን እቲኣ እንታይ ድገብር ዘለኹ ኢልኩም ሞባይልኩም ኣቐምጧ ቢ ኣዌር ኦፍ ኢት ወይ እውን እንዳተጠቐምኩም ከለኹም ሃንደበት ንምንታይ ክንዲ ሰዓታት ከሕሊፈ ኢልኩም ጀስት ቢ ኣዌር ኣዌርነስ ምህላው ጥራይ እዚ ነገር እዚ ምዕዛብና ጥራይ ነቲ ነገር እቲ ንባዕሉ ንኸይቅፅል እዩ ዝገብሮ ነቲ ስክሮል ንገብሮ ነበርና ነገር ወይ ከዓ እንደኾነ ዓይነት ናብ መረረ ናብ ገለ ንኣቱ እንተደኣ ነርና ንምንታይ የማርር ከለኹ እንታይ ኮይኑ ኢልና ነብስና ንሓዛ እንተዘይኮይኑ ግን ስቂሉ እቲ ኣእምሮና ባዕሉ ይዝውረና እንተደኣ ሃልዩ ፅባሕ ንጎ ንሕና ደይመረፅናዮ ናብ ድመሰለና ግን ከዓ ከይተረድአና ንክንመርፆ ዝተገበርና ሂወት ላሕ ንብለሉ ሂወት ክነብር ምዃንና ንረዳእ ኣሕዋት ኣሰይ ንብለሉ ሂወት ከዓ ኣሎ ዶ እንተባኢልኩም ኦፍኮርስ ኣሎ ኣሕዋት እንታይ ኢና ክንከውን ንደሊ ኣበይና ክንበፅሕ ንደሊ እንታይ ዓይነት ውፅኢት ኢኹ ኣብ ሂወትኩም ንኽሰት ትደልይዎ ኩሉ ሓቂ ወላ እኳ ዓብይ ኣይኹን ዝኾነ ዓይነት ገጂፍ እንብሎ ነገር ወላ እኳ እንተዘይሃለወ ኣሎ እዩ ኦፍኮርስ ከምኡ ግን ኣትሊስት ገለ ክንቅይሮ እናሓስብ ነገር ኣሎ እዩ ኣብዛ ወርሒ እዚኣ ብዘን ክልተ ወርሒ እዚኣ ኣብዛ ዓመት እዚኣ ክቅየር ንደልዮ ዝኾነ ነገር ኣሎ እዩ ስቲንብለይዎ ኢኹም አይድያ ትብልዎ እቲ ነገር እቲ ናትኩም ትደልዩ ዓይነት ክትጅምሮ ትደልዩ ቢዝነስ ክኸውን ይኽእል ክትፈጥርዎ ትደልዩ ዝኾነ ዓይነት ጥዕና ክህሉ ይኽእል ይኸውን ወይ ክትኮንዎ ትደልዩ ዓይነት ዝኾነ ሰብ ኣሎ እዩ መቸም ክትጅምሮ ትደልዩ ሪሌሽንሽፕ ክህሉ ይኽእል ይኸውን there is something ገለ ክትነብርዎ ትደልዩ ሕልሚ ኣሎ እዩ መቸስ እንታይ ንግበር ኣይከኣልን ኢልና ኢድናን እግርናን ኣጣሚርና ከፍ ካብ ምባል እዚ ነገር እዚ ከቢድ ክኸውን ይኽእል እዩ ከመይ ገይረ እየ ክገብሮ ንኽእል ትርጉምካ ምቕያር ከመይ ገይረ እየ ክገብሮ ንኽእል እንተ ደኣ ሓቲትካ ካ ኩሉ ግዜ መልሲ ኣሎ እንተ ደኣ ደሊኻ ካ ኩሉ ግዜ ካ ትረክብ ኣሕዋት ሶ ኣነ እውን ከምኡ ገይረ እቲ መጀመርያ ክርእኒ ዝኽእል ሰብ መን ኣሎ ሂወተይ ብቕያር ይደሊ ኣለኹ ሂወተይ ንክቕይር ክሕግዘኒ ዝኽእል ሰብ መን እዩ ሰርች ክገብር ጀሚረ ንዓዲ ደሎ ይኹን ብዩቲብ ዝረኽቦ ይኹን ብኦንላይን ክላሳት ዝረኽቦ ይኹን በታ ድላቲ ንሞባይለይ ብዙሕ ነገራት ከዓኒ ኮንሱም ክገብር ጀሚረ ኣብቲ እዋን እቲ ኣትሊስት እንተረኣኽዎ ቅደም ዩቲብ ደምፀለይ ዝነበረ ፊድን ሕጂ ደምፀለይ ዘሎ ከምዚ ገይረ ክፍት ከብሎ ከለኹ ኢስ ቶታሊ ዲፍረንት ፍልል ኣለዎ ካልእ ግዜ በቃ ድመፅእ ዝነበረ ብጣዕሚ ኔጌቲቭ ነገራት ጥራይ ፖለቲካ ወዲ ፖለቲካ እዩ ናይ ኩዕሾ ዜናታት ጥራይ ማለት ኣብ ሂወተይ ኣትዩ ብጣዕሚ ዝኾነ ዓብ ቦታ ሂበሉ ከቕይረኒ ዝኽእል ነገራት ኣይኮነ ካልእ ዝኾነ ሰዓት ግን እንተረኣኽዎ በቃ ስክሮል እንተገበርኩ ንዓይ ዝጠቕመኒ ነገር እዩ ስክሮል እንተገበርኩ ሜዲቴሽን ስክሮል እንተገበርኩ ሂወት ካብ ሕማቕ ቦታ ኣውፂኡ ናብ ዝሓሸ ቦታ ዘብፅሐ ሰብ እዩ ብኻ ነይሩ ሚሊነር ዝኾነ ሰብ እዩ ወይ ኣእምሮ ከመይ ከም ዝሰርሕ ዝዛረብ ሰብ እዩ እዚ ነገር እዚ ክትምገቦ ክትጅምር ከለካ ከዓ ዝኾነ ሰዓት ነቲ ናትካ መንነት ይሃንፅ ኣእምሮና ከዓ ደጋጊምና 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 ዝሃብናዮ ታሪክ እዩ እምነት ገይሩ ዝሕዙ እቲ እምነት ትፅባሕ ከዓኒ እንዳዘርጋሑ ስለዚ ፕሊዝ ኣሕዋት እንታይ ኢና ክንከውን ንደሊ ሎሚ እቲ ክንኮኑ ንሓስቦ ሰብ ንረኣዮሞ ንሱ እንታይ ዓይነት ሓሳባት እዩ ዘለዎ ከመይ ዓይነት ውዕሎ እዩ ድህልዎ እንታይ ዓይነት ምርጫታት እዩ መመረፀ ነይሩ ን10 ዓመታት ኪዱ ሞ ብኣኹምሲ እቲ ድሕሪ 10 ዓመት ድሕሪ 5 ዓመት ድሕሪ 1 ዓመት ወላ ይኹን እቲ ናትኩም መንነት ንባዕሉ ንስኹም ንባዕልኹም ተመሊሱ ድሕሪ 5 ዓመት ኣሎ ሓቀይ ድሕሪት ምልስ ኢሉ ንዓኹም ተዳሓተኩም ሓተኩም ከለካ እንታይ ዳሓተኩም ማለት ወይ ዝኾነ ገለ ነገር ተድህበኩም ነይሩ ከምዚ ዓይነት ሓሳባት ብጣዕሚ ኩሪዕካ ኒኢኻ ኣብ ከምዚኣ ቦታ ስለ ዝወሰንካ ስንኻ ስለ ዝነኸስካ ክበፅሑ እየ ስለ ዝበልካ ኣብ ከምዚ ቦታ በፂሐ ይኽብለኩም ትደልይዎ ወይስ እንትኾንካ ኢኻ ማሪርካ ስለ ደማረርካ ኮ ኣብዚ ቦታ ዝበፂሕና ስለ ደቋረፅካ እኳ እጓይ ስለ ዝበልካ እኮ በቃ ዝሓሸ ሂወት ክንነብር ኣይከኣልና ስቲል በቃ ኣብታ ዘለናያ ቦታ ንህለና ወላ ሓንቲ ዓይነት ለውጢ የለን ክብለና ኢና ንደሊ ስለዚ ነቲ ኣይድያል ትብልዎ ሰብ ክፍጠርዎ ይኹን መጀመርያ ፀሓፍዎ እስኪ ንዑ እንታይ ኢና ክንከውን ንደሊ ኣሕዋት ብዛዕባ እቶም ስኢናዮም ዘለና ክንኮኖም ዘይነበረና ግን ከዓ ዘይኮንናዮም ወይ እውን ሕጂ ሰዓት ካብ ናትና ቁፅፅር ወፃኢ ዝኾኑ ካልኦት ነገራት ግደፍዎም ኢኹም ሲስተም ናይዚ ዓዲ ከምዚ ስለ ዝኾነ እዚ ነቲ ነገራት ስለ ዝተፈጠረ እዚ እንብሎ ነገራት ኣብ ንእምሮና ተኸቲሉ ስ ነገር ምህሳሱ ወይ ከዓ ምድማቑ ስለ ዘይተርፍ ቀዲምና ናብ ኣእምሮና ነእትዎ ዘለና ነገር ንሕና ነስተኻኽል እንተ ደኣ ንሕና ኣብ ኣእምሮና እታ ክንኮና እንደሊ ዓይነት ሂወት መሪፅና ክንስርታ ክኢልና ከዓ ኣሕዋት እቲ ዝመረፅናዮ ሂወት ክህበና ዝኽእል ፈጣሪና መንገዲ እንዳመርሐና ዝኸይድ ኣይ ከዓ ንሱ የርኢ ኣይ ዶ ኖው ምናልባት ናብ ከምዚ ዓይነት ዓውድታት ተደይ ይመፅእ ብሓቂ እዚ ነገር እዚ እንተደይ ይመሃር ገለ መፅሓፍቲ እንቢበ እቲ መፅሓፍቲ ደንብብኮ ነገር እንተዘየተክብሮ በቶም ተስፋ ዝቁርፅ ዝነበሩ ሓቂ ዝነበሩ መሬት ዝነበሩ ነገራት ንዕኦም ንርኢ ንድሕሪት እንተድምለስ
ዝገበርኮ እዋናቱን ኣሎ ምሳኹም ክራኸብን ዝግባና ኣሕዋተይ ደይመስል ነገር ደይኮንክዎ ነገር ክወሃበና ኣይክእልን እዩ ኣሕዋት ደይኮንናዮ ነገር ክወሃበና ኣይክእልን ሳታ በቃ እሱ ክገብር ጀሚረ ሽዑ ከምዚ ዓይነት ፐርሶናል ዴቨሎፕመንት ትምህርትታት ኸ ለቡ ይመሃር ገለ ሒዘ መፅእ ማለት ገለ ፍልጠት ሒዘ መፅእ ኦፍኮርስ ገንዘብ የለን ኣብቲ እዋን እቲ እግረ እንዳኸበርኩ ገለ እንዳገበርኩ ቮለንቲር እውን ምናልባት ዳዊ ድሪምስ ትፈልጥዎ እንተደኣ ኣብኡ ክሰርሕ ጀሚረ ገንዘብ ብድሕሪኡ ብነፃ ኣገልግሉ ኢኹም በቃ ገለ ሕልሚ እንተደኣ ሃሊኩም ነቲ ሕልሚ እቲ ንምብፃሕ ዘኽእለኩም ዝኾነ መንገዲ እንተደኣ ሃልዩ ከድካ እውን ምግልጋል እዩ ወላ ብነፃ ክኸውን ይኽእል እዩ ብነፃ ኢኹምካ እንተገልግል ገለ ጥበብ ሒዝካ ኢኻ ትወፅእ ገንዘብ ብድሕሪኡ ኣነ ክሓስቦ ዘይክእል መንገዲ ኣብኡ ፅቡቅ ስራሕ ክሰርሕ ጀሚረ መሊሰ ሕብረተሰበይ ንምሕጋዝ ከዓኒ እዚ ዓይነት መድረኻት ክኽፈት ክሪኢ እንከለኹ በቃ ድኾነት ስርዓት ድመረፅኮን ውሕዳት ውሳነታት ነይረን እተን ውሳነታት እንቲ ኣኻኺበን ከዓኒ ናባኹም ክራኸባ ንክኢለን ሶ ኢማጂን ተሰሓባት ኣብዚኣ ጠጠው ኢለ ኣለኹ ኣነ ንበል ትኸይድ ሓሲብ እየ ዘለኹ ናብ ካናዳ እዩ ናብ ኤፋ ሓወይ ግን ንካናዳ ከይድ ዝኾነ አንግል ተዋሂቡን ኣሎ በዚ ኺድ ተባሂለ ኣሎ ንእሽተይ እኮ እየ ዝተወሰነት ነገር ግን ከምዚኣ ገይረስ ካብዚኣስ ናብዚኣ ኢለ ኣለኹ ካናዳ ደይ ክበፅሕ እንተ ኢልኩምኒ ናብ ኣንታርክቲካ ገለ ክፀድፍ ኣይኮነን ኣብ መወዳእቱ ምክንያቱ ካናዳ ካብዚ ነዊሕ ብእግሪ የኸይድ ወይ ድሓን ብፕለይን ወላ ይኸይድ ድኸደላ ዘለኹ ፕለይ ንእሽተይ ኣለኩም ዘለኹ ንእሽተይ ካብታ ትኸደዳ ነበረት በዚኣ ኸይዲ ተባሂላ ኣላ ሓቂ ክንዲኣ እንተ ተሓፂፋ ኣብ ምንታይ ክትበፅሕ ሽዑ ተሃትፈ ሓቂ so that's what happened ኣብ ሂወትና ደጋጥም ዘሎ ነገር ንሱ እዩ ሎሚ ስክሮል ንገብሮ ዘለና ዘይጠቕመና ሶሻል ሚድያ ንመርፆ ኢና ዘለና ኣሕዋት ወይ ከዓ ካብታ ክነሓስባ ዝነበርና ሂወት ንእሽተይ ናብዚኣ ፀጋዐና ኣሎ እዩ ድሕሪ ሓደ ዓመት ድሕሪ ሓደ ሰሙን ድሕሪ 2 ሰሙን ድሕሪ 4 ድሕሪ ሓደ ወርሒ ድሕሪ ፍርቂ ዓመት ድሕሪ ሓደ ዓመት ከዓኒ ኣብዚ ሓሰብናዮ ሂወት ኢና ክንኣቱ ሽዑ ከዓኒ ክላዕ ዕጫይ እንዳበልና ኢና ክንከይድ ስለ ፕሌስ ኣሕዋት ነዚ ነገር እዚ ንረዳእ ብድሕሪኡ በቃ ከመይ ገይረ ክገብሮ ንኽእል ኢና ንሕተት ክንገብረሉ ንኽእል መንገድታት ከዓ መሊኡ ደሎ ሓተትናዮ ነገር ንፈጣሪኻ ፅባሕ ንጎ ከም ደየሕፍረና ይትጠራጠሩ ኢኹም ኣሕዋት ኣክቹዋሊ ሂወት ዕጫ ጥራይ ነይራ እንተትኸውን ወይ ዕጫ ነይሩ እንተትኾን ንምንታይ ፀሎት ይወሃበና ንምንታይ ሕተቱ ንበሃል ንምንታይ ኣዲና ሓቂ ደድሊ ይኮነን በቃ ዕጫ ኢልካ እንተ ትብሎ ኮንካ ኣብ ኩሉ ቅዱሳት መፅሓፍትና ከይድና ንረኽቦ ሕተት ክወሃበካ እዩ ፀሊ ክወሃበካ እዩ ዱዓ ገበር ክወሃበካ እዩ ዝብል ነገር ኣይመሃለዎን ነይሩ ኣሕዋት ግን ክንመርፅ በቃ ስለንኽእል ክወሃበኒ ኢልና ከዓ ክወሃበና ናሓስቦ ዘለና ነገር ክህበና ፈጣሪ ስለንኽእል ነዚ ነገር እዚ ይነግረና ኣሎ ማለት እዩ ሶ ኦፍኮርስ ምርጫታትኩም ኣስተኻኺልኩም ዝሓለፍኩም እዋናት ኣሎ እዩ ምርጫኹም ከዓ ሎም ምስተኻኽሉ ዝሓሸ ሂወት ከዓ ኪዱ ጥራይ ክኽበልኩም ንኽእል ኣለና ብሓንሳብ yes guys hello ምሳይ ኣለኹም ሓቀ ሶ የስሚካ ሓወይ ተመሊስካ እንተደኣ ኮንካ ክትነግረና ትኽእል ኢኻ ሕዚ የስ ኣሎ እዩ ምርጫና ስለ ደስተኻኸልና ገለ ከቢድ ዝመስል ዝሓለፍናዮ ጉዕዞታት ኣሎ እዩ ሓንቲ ካብአን ከዓ ናይ ሚክያ ስለዚ ሚካ ሓወይ ሚካ ኣቦና ሓውና ኩሉ ነገር እዩ ካብኡ ከዓ ፅቡቅ ነገር ንሰምዕ ንኸውን የስ ሚካ ሓወይ ናተይ ምርጫ ነይሩ ናይቶም ግዜኦም ዝወፃኹ ናእሽቱ ደቂ 3 ወርሒ ደቂ 5 ዓመት ገለና ኳልኦት ዕጫ ይኩሎ ኣነ ዝወሰድኩ ውሳኔ ግን ምርጫ እዩ እቲ መንገዲ ዘጓነፈና ሕጂ መዓት ሕልፍና ከኣት እዩ እዚ ዝወሰድኮ ምርጫ ኣብ ክሽነ ወስዳ ነይረ እዚኣ ስለዞም ቆልዑ እዚኦም ገይረ ኣይመሳኦም 8 ወርሒ እስካብ ፎዳ እቲ ምርጫ ዝወሰድክዎ ኦልሬዲ እቲ ኣውራቱ ዝበፅሐትኒ እንታይ ንግበር እዩ ኮይኑ ሓደ ዓርከይ ነይሩ ቅድሜና ዝተበገሰሙ ናተይ ክትግምግሞስ ንሱ ንውን ክወፂእ 2,000 ክለድለካ እዩ ኣነ 5 ርእሰይ ግን ክልተ ከበኒ ደለኒ ገንዘብ ክረላ ሓንቲ እዚ ጦላት እዚኣ ተትረፍከ ወስ ምርጫ ኮይኑ ምምፃእ እዩ ስራሕቲ ቤት ንሕና በሪፅና ኢና ዋና ጓንፎና ዘለዋ ናበስ ሰባት ካልእ ብጫ ማንታት ይብና ስቲል ግን ኣብ ውሳኔና ኣለና ስቲል ተመሊስካ
ዝኾነ ሸብካ እንደገና ክቐፅል እምበር ከመይ ሰውና ብስራሕ ንክመፆ ግዜና ይሕግር ናብቶ ተመሊሰ ዝኾነ ኤክሰርሳይዝ ኣቢለ ስባት ኩልኩም ትፈልጥዎ ነገር ዋላ ብስራሕ ክመፃ ወፅያ ዘለኹ ቢሮም ላይ ትቐርቦም ምርጫ ስለዝኾነ ዝኩነት ኢና እንደገና ነታ ምርጫና ንግበል እቲ ኩሉ ንወሰነ ስጉምቲ ኣብ መጨረሻ ናይቶም ቆልዑ እንታይ ኩነታ ናና ምርጫ ናቶም ዕጫ ተሓዊሱ ግን ኣቲምካስ ሓንቲ ሰዓት ክልተ መዓልቲ ሰረቐትነት ክእቲ ኩሉ ነገር ዝሓለፈ ስፋይ ተወዲሙ ሸሞንተ ወርሒ ተባሂሉ ሕጂ ከምትሎ ዘለካ እቲ ተሕማላኻት ብዙሕ ከይረውዓ ስለ ዘለካ ክዕፀብ እቲ ምርጫ ንሕና ኢና ክሞቶ ዝግባእ እቲ ዝወሰድና ምርጫ ዘጋጠመና ግን ክንቅበሎ ጥራይ ክንከላከላ ኣብ ሂወት ምሕላፍ ተጋጥም ስለዝብል እቲ ምርጫ ትወስዶ ዘለካ ንድሕሪ ዘየብለካ ኢድካ ብሓንቲ ሰዓት ብሓንቲ መዓልቲ ዝሓልፍ ጉዳይ ከምዘየለ ምሳና ክላት ኣብ ውሽጢ ክጋጥመካ ስጋብ ሂወት ስጋብ ውዒ ተወሲዶም ገለካ ትሰፍሩ ናካ ምርጫ ስለዝኾነ ኣብቲ ምርጫና ግን ዝመፀና ስቅያስ ክንቀበሎ ብኩዓዲና እዩ ዓወት መፀካ ድማ ስቃይ ምሕረ ዒሊፍከ ኢኻ ዝመፀካ ዓወት ረኽቦ እምበር ኣብ መንጎ ንእሽተይ ሕልፍ ትብለልካ እሞ ዝመፀካ እንጀራ ውሽጢ ዝናብረካ ይኮነ ኣይ ክተስርሒልካ ክትወፆ ኣለካ ምርጫካ ስለዝኾነ ዝኣተኸ ምርጫ ተኣቲኻ ሞ ሲልካ ክትበኪዕ ኢኻ ትበል ስለዚ ንዝመረፅናዮ ሰደድ ዓመታት ዘመፁ ካብ ዩኒቨርስቲ ተመሪቖም ዝወፅሎ ገለ ናብቲ ዓስር ኣትዮም ማለት እዚ ናቶም ዕጫ ሕጂ እቲ ምርጫ ግን ናተና ግብዓት ቤት ዝወስድ ስለዚ ብከምኡ ናይ መሬት ዕጫ ካልእ ትመርፆ ኣለኒ በቶም ቆልዑ ሾም ኣነ ግን ምርጫ ምውሳድ እዩ መጀመሪያ ከምዚ ኢልና ክንሪአካ ምኻልና ኣዝዩ ደስ ኢሉኒ ሚካሓወይ ኩሉ ሰብ በቃ ቀሊል እንታይ ይበሃል እንዳሕለፈ ይመስል ኤቭሪዋን ብዙሕ መከራ እንዳሕለፈ እዩ ኣብዚ መፅኢ ኢሉ ፍሽኽ ንብል ኣሎ ኩሉ ሰብ ድሕሪ ኩሉ ፍሽኽታ ገለ ፈተነታት ከም ዘሎ ኣይ ኣንደርስታንድ ልክዕ ከምዚ ክትብሎ ዝፀናሕካ እዩ ምናልባት ኣብ መብዛሕትና ሕጂ ናብ ሕቶን መልስን ክንከይድ ኢና ዝመፅእ ዝኽእል ሓደ ነገር እንታይ ኣሎ እንተራእልካኒ ሚካሓወይ ኣነስ ምናልባት ብፍላይ ቆልዑትን ከለና እንመርፆ ነገር የለን መሪፀ ኣይኮንኩን ኦልሬዲ ከምዚ ዝበልክያ ሚካሓወይ ድመረፆ እዮም ደቁ ከዓ ድነብሮ ነይሮም ወይ ድጓዓዝቦ ነይሮም ትጉዕዞት ሎሚ ንዘራርበሉና ከምቲ ደረዳእኩኹም ዓንተ ወይ ግን ኢስኖት ኣባውት ደስ ኣሕዋት ብዛዕባ እዚ ነገር እዚ ኣይኮነን ኣብዚኣ ዘለና ኩላትና ገለ ለውጢ ደሊና ኣለና ገለ ድሓሸ ነገር ደሊና ኣለና ኣይኮነን ኣሕዋት ቆልዑትን ከለና ብፍላይ ኣእምሮና ከመይ ከም ዝሰርሕ እንተደኣ ተረዲና ፅቡቅ ጌርና ነስተኻኽሎ ኢና እዚ ነገር እዚ ብፍላይ ኣብ ህፃንነትና ካልኦት ሰባት ዝመረፁልና ሂወት በቃ ናይ ምቅዋም ዓቕሚ ኣይነበረና ኣይድልኒ ናይ ምባል ዓቕሚ እውን ኣይነበረና ኢቨን ዝሕጂ ሒዝናያ ዘለና መንነት 85% ካብዚ ሕጂ ዘለና መንነት ድኾ ገና ህፃንነትና እንከሎ እዩ ተፈጢሩ እቲ ምንታይ ሲ እቲ ሽዑ እዋን ብፍላይ ክሳብ 8 ገለ ክሳብ 10 ኣከባቢ ዘሎ ዕድሜና ብፍላይ ቅድሚ 8 ከዓ ዘሎ ከባቢ ናይ ዕድሜና ኣእምሮና ድኻ ኢኻ እንተተባሂሉ ድኽነት ኣብ ድኽነት እንተ ዓብዪ ናይ ድኽነት ሜንታሊቲ ሒዙ እዩ ዓቢ እንተ ድሓን ኣብ ዝኾነ ሃብታም ኣብ ዝኾነ ስድራ እንተ ዓብዪ ከዓኒ ሃብቲ በቃ ብቐሊሉ ከም ድመፅን ሃብታም ክኸውን ከም ዝኽእልን እንዳኣመነ እዩ ዝመፅእ ብጣዕሚ እቲ ናትና ኣተዓባብያ እቲ ናትና ኣመፃፅኣ ኣብ ህፃነትና ዝነበረ ነገራት ኣብ ሂወትና ካብ ናሓስቦ ንላዕሊ ዓብዪ ዝኾነ ዋጋ እዩ ዘለዎ ኣሕዋት ዓብዪ ዝኾነ ቦታ ክንህቦ ኣለና ኣሕዋት ወላ ንሕና እንተዘይሃብና ኣብ ሕጂ ሰዓት ዘሎ 85% ዝኾኑ ካብዚ ሕጂ ዘለና ኣነ እየ ኢልና ሒዝናያ ዘለና መንነትና የተፈጠረ ገና ኣብ ህፃንነትና ኣሕዋት ነዚ ነገር እዚ ግን ክንቅይር ንኽእል ዶ እንተረኣይኩም ኦፍኮርስ ክንቅይሮ ንኽእል ኢና እቲ ሓደ ደሸግረና ዘሎ ነገር እንታይ እንተረኣይልና ከዓ ኣብ መብዛሕትና ሓደ ነገር ክንገብሮ ከም ዘይብልና እንዳፈለጥና ግን ከዓ ነተግብሮ ኢና ኣይኮነን ስለዚ ከምኡ ንኸነተግብር ገለ ዝተሰረተልና ኣብ ኣእምሮና ዝተፀዓነ ዝኾነ ፕሮግራም ኣሎ እዩ ስለዚ እቲ ፕሮግራም እቲ መዓስ ንሓዞ ብኸመይ ነስተኻኽሎ እንተረኣይኩምኒ ክዝውረና እንከሎ ንረኣዮ እቲ ፕሮግራም እቲ ካልኦት ሰባት ድመረፅዎ ቅድሚ ሕጂ ዝተመረፀልና ዝኾነ ዓይነት ሂወት ኣሎ እዩ ስለዚ እቶም ሰባት እዮም ድመረፁልና ምናልባት መሪእሶም እውን ስለዘይፈለጡ እዮም ኣብ ድኽነት ኣዕበዩና ስለዘይፈለጡ እዮም ነገራት ከም ድከኣሉ ድሌትካ ነገር ከም ዝርከብ ሰብ ዝበለ እንተበለ በቃ እቲ ናትካ
መሰል ናይቲ ሰብ ጥራይ ኣይትጋሃስ ዳኣ እምበር ብዝግባእ ነብስኻ ግለፅ ዓጆኻ ገለ ምናልባት ወላ ዘይተባሃልና ክንኮን ንኽእል ንኸውን ግን በቲ ናይ ቀደም ዕጫቲ ምኻድ ዘይኮነ ኣብ ሎሚ ኮይና ግን ኣማራፂ የለን ማንም ከድሕነና ዝመፅእ ሰብ የለን ከድሕነና ዝኽእል ምርጫና ጥራይ ከድሕነና ዝኽእል ፈጣሪና ጥራይ ፈጣሪኻ ዝመረፅናዮ ሂወት እዩ ክገብረልኩም ዝብለና ሓተትናዮ ነገር እዩ ድህበና እዚ ተረዲእና ኣሕዋት ሓደራኹም ኣዌር ንኹን ኣብ ሓደ ነገር ስቕ ኢልና ክንድንኣቱ እቲ ነገር እቲ ስቕ ኢልና ክንደተግብሮ ፕሊስ ቢ ኣዌር ተዓዘብዎ ኢኹም ክትዕዘቦ ክትጅምር ከለካ በቃ ኣይቅፅልን እዩ እንዳቐነሰ እዩ ዝኸይድ ዓይነ የለኩም ዘለኹ እቲ ሕጂ ሰዓት ነማሮ ኣለና ሕጂ ሰዓት ስቕ ኢልና ዘው እንዳበልና ናብ ዝኾነ ሶሻል ሚድያ ንኣትዎ ዘለና እቲ ሕጂ ሰዓት ስቕ ኢልና ብሕርቃን ንምልሶ ዘለና ነገር ኦኬ ለካ ይሓርቕ እየ ዘለኹ ንምንታይ ይሓርቕ ምልስ በሉ ኢኹም ሪስፖንድ ምግባር ሪኣክት ዘይምግባር ጥራ ብከምዚ መንገዲ ክንከይድ ከይድና ከዓ ንኩሉ መልሲ ኣለዎ እዩ ንኩሉ መፍትሒ ኣለዎ እዩ ንኩሉ መንገዲ ኣለዎ እዩ ንኩሉ ላዕሊ ታሕቲ ከምቲ ዘለዎ ንኩሉ ደገ ከምቲ ውሽጢ ዘለዎ ንኩሉ ፀጋም የማን ከምቲ ዘለዎ ንኩሉ ሕቶ ከዓ መልሲ ኣለዎ እዩ ንኩሉ ሽግር ከዓ ኣሕዋት መፍትሒ ኣለዎ እዩ ክሊር ኣለና ብሓንሳብ የስ ቬሪፉል ስለዚ ዝተወሰነት ደቂቕ ስለ ዘላትና ሓደ 20 ደቂቕ ንኾን ኣከባቢ ኣለና ኣብ ዩቲብ ዘለኹም ፕሊስ ኣሕዋት ሼር እንዳገበርኩሞ ከይነገርኩኹም ፀኒሐ ፕሊስ ሼር እንዳገበርኩሞ እቶም ኣብ ዘለና ከዓ ኣሕዋት ንሕና ጥራይ ንምፅቕ ኢና ኣብዚ ክላስ ንካልኦት ሰባት ሼር ንግበረሎም እዚ ሓሙስ ሓሙስ ከም ዘሎ ክላስ እንደገና እቶም ኣብ ዩቲብ ዘለኹም ምናልባት ኣብቲ ናይ ዙም ኣብዚ ጆይን ዘይገርኩምና ከዓ ንመፂኹም ጆይን ግበሩ ኢኹም ሼር እንዳበልኩሞ ስለዚ ዕድል ክበኩም ምናልባት ዝኾነ ሕቶ እንተኣ ሃሊኩም ትሓትኑ ትኽእሉ ኢኹም ኣሕዋት የስ ኤኒዌይ ሕቶ ዘለዎ ሰብ እንተኣ ሃልዩ Yes, guys. Hello. ሰላም Yes, ኢልኩም ሓፍ እንዳበልኩም እዩ ቅሬታ መን ምዃንኩም ክርእየኩም ስለ ዘለና ድምፅኻ እኳ ሃኒ ትመስለና ሃነ ዲኻ ትክክል የሳነ ሓወ ወልካም ኣነ ሓወይ እንኳዕ ብሰላም መፃኻ ስ ኦኬ ከባቢ ስነት ኣይኮነ ማለት ኣብ ንክሳት ኣይከለዉ ቆልዓ ከለዉ ስደት ወፅየ ኢካን ስደት ወፅየ ካብኡ ዕሸረት ገይረ ወፅየ ተሸድኒ ነረ ወላ ሓደ ጨዊና ማለት ተሰሪቕና ሻይዳ ወረኸ ኣብ ሱዳን ማለት ተጠቂፍና ወልዓየ ነረ ወልዓየ ነረ ካብኡ ይቕፅል ንሽየጥ ገርነቱ ተሸጥና ንተሸጥና ክንደይ ተገሪፈ እኸይድ ማለት ሕጂ ሓደ ሓውና ነይሩ ሓደ ሓውና እንታይ ብለና ይትበሉ ጸሎት ንግበር በቢ ዘለና ኢልና ማለት ፈጣሪ ተንቆል ኣውፂኑ ማለት ካብኡ ከም ሰዓቴ ሓሚመ ተጨኒቐ ገለ ማለት ይኸብረለይ ሲነ በብፈቶን ማለት እዩ ተልዳዓው ብጣዕሚ ፈቅረን ማለት ካብኡ ፅናዕቱ ማለት ሰብነቲ ስፈሉ የሕግዛ ነበራ ይምለስ ማለት ሃገር ተመሊሰ ካብኡ ካልኣይ ግዜ ስደት ወፅየ ነደይ ደው ኢለ ማለት ተጨኒቐ ምለስ የልያ ወደይ ከምዚ ንግበር ፍለን ማለት ደዋውል ፍለን ማለት ቅድም ነገር እቲ ምሳይ ነበረ ኣብ ግብፂ እስካን ካልዳዑ ሓውና ማለት እሱ ኣነ ሓወይ ኣበይ ደኣ ኣለካ በኒ አንዳ ኣብ ሱዳን ኣሎ ተንተሓስብ ኣላ ወላ ሓደ ይሓስብ ኢሉ ክምለስ ሓስብ ኣለሁ ካልኣይ ግዜ ኣይትምለስ ዲኻ ኣነ ኣለኹ ኣብ ጎንካ በኒ ኦኬ ንምዳር ሰዓት ወፅየ ካብኡ ሰውፃኡ ኣጋጣሚ ይመርሕ ኣልያ ተሃሪመ ሰላም ኣቴ ኢታሊ ማለት ኣብ ኢታሊ ሓሚሙ ነርስ ባል مش መመስፈሲያ ታሪክ ነርስ ኮይነ ማለት ደው ኢለ ኩሉ ነፍሲ ኣውቶማቲክ ደው ኢሉ ኩሉ ነፍሲ ወይ ተበቃ መን ክነግራ ነደይ ተም ኩሉዋ መን ክነግራ ተም ኩሉዋ ብጣዕሚ ተጨኒቐ ካብኡ ምስ መን ጭቅጭቅ ጀሚረ ምስ ፈጣሪ ማለት ፈጣሪ የለካ ኒኻ ከም ዘለካ ርኢኒ ማለት ዶ ኣቢሉ ርስመቴ መፅሓፍ ሰላም ማለት የማንያ ኣገራ ልከ ሰብ ደግ ነይረ ሰብ ሰደድ ናው ተፃማል ኢታሊ ሰለስተ ወር ሆስፒታል ገይረ ካብኡ ጃምዓ ሰባት ማለት ፎቶ ዓይነት ራስ ነይረ ካብኡ ከይደ ኣነ ሰብደድ ዶ ኣውፅኒ ካብ ሆስፒታል ሰለስተ ወር ካብ ሆስፒታል ሰብደድ ዶ ኣውፅኒ ኢሎ ማለት ኦኬ ዶም የውጥኒ እቶም ጃምዓት ኮረፍኮም ቁረደመሮ ኩሎም ተባታቲኖም ተይኖም እዚ የብሉ እዚ የብሉ ፍረቆ ጀሚሩ
ገረውንም ዳ ሕጂ ኣጂና ዳ ኩሎም ሚሊዮንና ዳ ተጓጃጅሎ ረሰይ ካሰብ ሓድሽ ይደል ዕዳ ደሊ ክኾነ ይኹን ማለት ሰምተን ረሰይ ሰዓት ተጓጃጅሎም ተፋናቂሎም መካየት ኣይፀጉግን ማለት እዩ ካብኡ ምስ ፈጣሪ ራሓት ዘረባ ወላዓዊ ስለተረፈ ማለት እዩ ወፂ ግን መካየት ግን ኣይፀጉም እቲ ረሰይ ሽዑ ከይዱ ፀዲፉ ከምሳእሹ ካብ ገንዘብ ገለካሳ ምእታው ክፈቱ ሓደ ነይረ ስለዚ ማለት سوري قد عاود ثانك يو سيرت أدلها كان So ሕጂ ኣብ ከመይ ኩነታት ኣለኻ እሞ ንዑ ኦፍ ኮርስ ቀሊል ኣይኮነን ከምዚ ካብ ፈጣሪ ሒዝካ ኣብ ዝምፅኣካ እሞ تروما ያ ميموري تروما يبغى تروما كم سنبادة المشكلة ናይስ ሶ ሕጂ ከመይ ኩነታት ኣለኻ ሃና ሓወይ حجي لا ده حالي من كم ولد ثانك يو قال عاود سابو نصيحة سمكة بتعمل سمكة بس أنا نقول كون نقول ثانك يو لا كان ቴንክ ዩ ሃና ሓወይ ቴንክ ዩ ነዚ ኩሉ ነገር ሕሊፍካ መፂኻ ኣብዛ ሕጂ ዘለካ እዋኑ ናይ ብሓቂ እቲ ዘይተጋደፈካ ፈጣሪኻ እጆኻ ኣይገድፈካን እዩ ሃና ሓወይ ብርትዕ ኢኻ ሃና ሓወይ ናይስ ثانك يو قال لي You're welcome. Yes, you're welcome. So if you have any question أخوات فتنتظر عليكم أروني yes كويس شو ما أنتي حتى يقولكم yes guys تجي زلنا يس بتخكر حقوي تعطيه فار الأول yes guys سلازي كنت سا ليش تبي أصل زلنا كنت سوات لا تقبل عرض من قبل شم يا غريتا شمكم ده نقركم نحال من بجن اوكي حراق بقى لي حقبر على نيشتي تاشمها يا سمع الهادي جهاش መጀመሪያ ሕቶይ ቁማር ክንብል ከለና ቁማር ኣይና ቁማር ስርዓት ፕሮፌሽን ቁማር ስራሕ መብርያ ማለት እዩ ካብ ቁማር ከሰዓት ማለት ነው ቁማር ከሚል ካንሳ اوكي اوكي نايس اوكي ምናልባት ነዚ ነገር እዚ ንምርዳእ ደጀን ሓወይ እቲ ዝዓበየ ነገር እንታይ እንተረኣልካኒ ሰሪሒትና ምርዳእ ኣእምሮና ከመይ ከም ዝሰርሕ ምፍላጥ እዩ ስለዚ ቁርብ ነቲ ደለና ግዜ መታን ኣፃብብ ኣቢልና ከነብሎ ከዓኒ ቪድዮ ክሰደልካ ብፍላይ ብዛዕባ ቁማር ንዝተመልከተ ማለት እዩ ኣለካ ምሳይ ታሊንክ ክንሰዳ ኢና እሞ ታሊንክ ጌርካ ብሰፊሑ ኣብ ዩቲብ ሰሪሕና ስለ ዝነበርና ብዛዕባኡ ኣብኡ ኣትያኻ እንተትሪኣ እታ ቪድዮ እቲኣ ፅቡቅ ነይሩ ኣለካ ምሳይ ስለዚ ሳ ሼር ክገብረልካ ሼር ገብረልካ በርቡ ስለዚ ነታ መወዳእታ ዳሓተትኪያ ሕቶ ንኣብነት ብዛዕባ ዕዳ ዊኬንቹ ዝሕጁ ብዛዕባ እቲ ዕዳ እንዳሓሰብና ትኩረቱ ንዕኡ እንዳሃብካ መመሊስካ ኣብቲ ዕዳ እቲ ምንባር ሓደ ምርጫ እዩ ብድሕሪኡ ከዓ ሓደ ነገር ክትገብር ትኽእል ኢኻ ንሱ ከዓ እንታይ እንተረኣልካኒ ምናልባት ዝተዓደኻዮ ዓይነት ገንዘብ ኣሎ እዩ ስለዚ እዚ ገንዘብ እዚ ግዜ ሃቦ ኢኻ ማለት ግዜ ሃቦ ኣብ ክንዲ ዘወርሒ ወይ ኣብ ክንዲ ዝዓመት ነዚ ነገር እዚ ክኸፍሎ እየ ድሕሪኡ ግን ሙሉእ ብሙሉእ ትኩረትካ ካብቲ ዕዳቲ ኣውፃዮ ኢኻ ዕዳ ኣለኒ ትብል እንተረኣ ሃሊኻ ኣእምሮኻ ነቲ ዕዳት እንዳራብሖ ይድኽእል እሞ ከዓ ሞር ንክትዕደድ ገብረካ ኤነርጂኻ እንዳዓደለካ ይድኽእል ሳለኻ ሎ ስለዚ እንታይ ግበር ኢኻ እንተረኣልካኒ ነቲ ዕዳቲ ትኩረት ኣይትሃቦ ስለዚ እታ ትኩረትካ ብምንታይ ኢና ነቋርፃ ወይ ብምንታይ ኢና ትኩረትና ካብኡ ነቕሎ እንተረኣልካ ንከዓኒ ኣብ ክንዲ ዘዋን ክኸፍሎ የብል ዝኾነ ዓይነት ግዜ ሃቦ ኢኻ ክሊር በቲ ግዜ እቲ ክትከፍሎ ትኽእል ደይክትከፍሎ ትኽእል ኢዳዝን ማተር ኣለካ ምሳይ ሓቀይ ብድሕሪኡ ግን እስኪ ነቲ ዕዳቲ ምህግደፎ ከመይ ዓይነት ገንዘብ ክህልወካ ኢኻ ትደሊ ወይ ክንደይ ዓይነት ኣታዊ እንተድህልወካ ኢኻ ንስኻ ትደሊ ሜቢ ነቲ ዕዳቲ ከጥፍኦ ንኽእል ማለት ስለዚ እንታይ ግበር እቲ ዕዳቲ ንጎኑ መግደፉ ብዛዕባ እስኻ ክትሃንፆ ትደሊ ዓይነት ሂወት ሕሰብ ኢኻ ሎሚ ክትጅምሮ ትሓስብ ቢዝነስ ክህሉ ይኽእል ክኸውን እዩ እቲ ቢዝነስ እቲ ንክትሃንፅ ዘኽእለካ መፅሓፍ ኣብ ሎሚ ሰዓት ምንባብ ክኸውን ይኽእል እዩ ገለ ናይ ቢዝነስ ሞዴል ምንባብ ክኸውን ይኽእል እዩ
እንታይ ዓይነት ስራሕካ ክትሰርሕ ከም ትኽእል ብዝግባእ ውሽጥኻ ምድማፅ ክኸውን ንኽእል እዩ እስካነ ለኻ ደጀን ሓወይ ስለዚ ፍረትካ ዝሃብካዮ ነገር እንዳዓበየ ይኽእል ስለዚ ሙሉእ ንሆት ስኢልካ ብዛዕባ እቲ ዕዳት ተሓስብ እንተ ደኣ ሃሊኻ ሙሉእ መዓልቲ ብዛዕባ እቲ ዕዳት እንዳሓሰብካ ናብቲ ዕዳት ሞር ደእትወካ ተግባራት ሞር ደእትወካ ልምድታት ሒዝካ ኢኻ ክትቅፅል ሒዝካን ኣለኻ እታ ክትገብራ ዘለካ ነገር እንታይ እንተ ደኣ ኢልካኒ እቲ ዕዳት ንጎኒ ግደፎ እሞ ክንደይ ምዃኑ ፅሓፎ እሞ ኣብ ክንዲ ዝወርሒ ኣብ ክንዲ ዝዓመት ክኸፍሎ ኢልካ ኣፀጋዓዮ እሞ ብድሕሪ ግን ሓንቲ ክትገብራ ዘለካ ነገር እቲ ክትረኽቦ ትደሊ ኣታዊ ንዑ ከተብሎ ፈትሕ ነቲ ኣታዊቲ ብኸመይ ከምፅኦ ንኽእል ኢልካ እስክሕሰብ ኢኻ ብኸመይ ከምፅኦ ክእል ሕዳለኒ ምባል ዘይኮነ ሕጂ ብኸመይ ነዚ ኣታዊ እዚ ክሰርሖ ንኽእል ብኸመይ እዚ ገንዘብ እዚ ከምፅኦ ንኽእል ከምኡ ናብ ድብል ኤነርጂ ንስኻ እንተ ደኣ ኣንፈትካ ክትቅየር ትኩረትካ ክትቅየር እንተ ደኣ ክኢልካ ኸ ኦፍኮርስ ገለ መንገድታት እንዳረኸብካ ክትከይድ ትኽእል ኢኻ ማለት እዩ ሕዝካኒ ደጀን ሓወይ ምክንያቱ ኣእምሮና በቃ ትኩረት ዝገበረሉ ነገር እዩ እንዳዓበዮ ንኽእል ስለዚ ናትካ ትኩረት ኣብቲ ትብሎ ዘለካ ውጭስታ ቪድዮ ኣክቹዋሊ ትብሎ ዘለካ ክሳራ ተሓሓዝ ስለ ዝኾነ ምስቲ ቁማር ዝበልካዮ ተኽኢልካ ኣቲኻ ርእያ ኢኻ ነታ ቪድዮ እቲኣ ሒዝካ ኣለኻ ምክንያቱ ንሱ ሞር ታሽሙ ነቲ ገንዘብ እቲ ሰይብ ንክትገብር ስለ ዝሕግዘካ ማለት እዩ ዓብዪ ግን ከምዚ ክብለካ ዝፀንሕኩ ከዓኒ እቲ ትኩረትካ ካብቲ ዕዳቲ ውፂኢኻ ናብቲ ክትሰርሖ ተሓስቦ ገንዘብ ናብኡ ትኩረትካ ግበር ኢኻ ብኸመይ ክሰርሖ ኢልካ ኩሉ ግዜ ሕተት ኢኻ ብዛዕባኡ ሕሰብ ኢኻ ገንዘብ ኦፍኮርስ ቀስ ብቀስ ከዓኒ ገለ መንገዲ እንዳረኸብካ ከይድካ ካብቲ ዘለካዮ ዕዳኻ ትወፅእ ትኸውን ኦፍኮርስ እውን ክትወፅእ ኢኻ ጆኻ ናይስ ምናልባት ከዓ ግዜ እንተ ደኣ ሃሊካ ረቡዕን ሰንበትን ክላስ ኣለና እዩ ስለዚ ኣብኡኻ እንተተኣትሞ ሞር ኣእምሮ ኣሰራርሓ ከመይ ምዃኑ ዕዳ ጥራይ ዘይኮነ ካብ ብዙሕ ነገራት ከመይ ክንወፅእ ከም ንኽእል ከዓ ኣሰራርሓና እንተተረዲእና ዝዓበየ መፍትሒ ክንረኽበሉ ንኽእል ንሱ ስለ ዝኸውን ኣብኡ ከዓ ምናልባት መፂኻ እንተተሳተፍ ፅቡቕ ነይሩ ደጀን ሓወይ ኣለኻ ምሳይ ስለዚ እቲ ክላስ ረቡዕን ሰንበትን ስለ ዝኾነ ሓሙስ ሓሙስ ዝተፈላለዩ ርእስቲ እንዳምፀኹ ጀስት ንእሽተይ ንዓኹም ክጠቕመኩም ክእል ዝበልኩ እየ ሰብ ደብለልኩም እቲ ክላስና ግን ኩሉ ብሰፊሑ ስለ ንሪኦ ብዝግባእ ኣሰራርሓና ስለ ንርዳእ ብኸመይ ናብ ዕዳ ከም ደኣተናን ብኸመይ ካብ ዕዳ ክንወፅእ ከም ዘለናን ከዓ እንተ ደኣ እምሩና ኣሰራርሑ ክንርዳእ ኪና ሽዑ ኢና ንግንዘቦ ማለት እዩ ካብዚ ትብሎ ዘለካ ወልፍታት ካብቲ ትብሎ ዘለካ ዝኾነ ዓይነት ዕዳ ካብቲ ቁማርቲ ካብቲ ወልፍታት እቲ ንምውፃእ ከዓ ኦፍኮርስ ርሒትካ ምርዳእ እዩ ናይስ ስለዚ እታ ዝዓበየት ነገር ካብኣ እንተትገብር ፅቡቕ ነይሩ ኣብቲ ናይ 2 ወርሒ ክላስና ተተኣቱ ፅቡቅ ጌርና ምሳን ክንሕግዘካ ንሕና ናብዛ ብታሕቲ ዝሰደልካ ቴሌፎን ናብኣ ደውል ኢኻ ብዋትሳፕ ጌርካ ማለት እዩ ብምንታይ ኣቲኻ እናሎ መዓንቲ ብምንታይ መፂኻ ኦኬ حرا إذا تليفون ترى أبزي ترى حلقة أنا بعده وليخا بواتساب ጌርካ إذا تقول حبريتها كم ክትጅምር ከም ትኽእል ክትሕብረካ ክትሕብረካ እዩ እቲ ናትና ናይስ ያ ስለዚ ብውልቀውን ሰዲደልካ ኣለኹ እታ ሊንክ መፅያትካ ኣላ ሊንክ እታ ሊንክ ተንኪፍካ ብዩቲብ ያ ተኸታተላ ኢኻ እታ ናይ ቁማር ድበልካኒ የስ ስለዚ ሓደ ወዲ ሓደ ጓል እንዳገበርና ክንከይ ቴንክ ዩ ይወልካ ደስን ሓበይ ኣብ ሳንሻይን ትብል ኣላ ሞ የስ ሰላም ባና ሃፍተይ كعب سلام متأخي نايس amazing amazing أنا هنطي سكوت حتى كده اللي كارين yeah أنت ندم بسرعة يا أنت من بسرعة حدا دلوقتي يجي تأثر من هنا نفسات كم كم بسرعة مش نفسات ودادها yeah كم دي نصرح إن كلنا بقى جماعي لسه ما عاد قطعة أيام وده ما يكون متأخر قطعة أيام مش أيام قطعة بحربي لسه بس حرب قطعة ويبريزو غير أختكم تخلي عجلة إلى معلشي سلام ما يكتب لنا عندنا يكلم أقول جزء فلا جزء أقوم بريزو غير أختكم تخلي أبصر سي جزء كيلا تزاري بيا معلشي أنا أوكي ويفني لا نو لا سني هاي نقرني قليلا جبت لازم نعين مسارك زي التي أرزو
ኣይትሕግዝና እኒ ከዓ ፍሎር ላትኒ እስኽስ ለይዝን ዓናስ ለይዝሓስብክና ኢላትኒ ኣነ ከዚ ኣብ ርእሰይ የለ ገለ የለ ማለት እዩ እጂ ናተይ ትስራሕ ሰምታይም ኢመርጀንሲ ተፀዊዕኒ ኣሕት ከይድኸይድ ሞር ምስአን ኣይሰርሕን እየ ማለት እዩ ግን ንሳ እንታይ ኮይና ከምፔር ትገብራ ምስ ሰብ ማለት እዩ ኣነ ክፈት ኮይኑ ርእሰይ ኢለያ እንታይ ኣሎ ጌጋ ዝገብር ኮ ንገርኒ ኢለያ ሽዑኹም ከምኡ ምስ በለ ጠጠው ኢለ ማለት እዩ ተዛረባ ይከኣልኩ ጅስ ሓደ ሰብ ነብሱ ምሳኻ ወዳድራ ኮይኑስ እንታይ ክትብሎ ትኽእል ሰብ እዚ ይሕግዘ ያለ ነብሰይ እውን ሓቲተያ ማለት እዩ ያ ስለዚ የስ ታዲያ ዋና ሓፍተይ ሰንታይ ንግበር መሲልኩም ኣሕዋት ኣብ ድኾነ ምስ ካልኦት ሰባት ኣብ ዘለዎና ርክብ ፈቲና ፀሊና መቸስ ምስ ሰባት ርክብና እዩ ስለዚ ናይ ካልኦት ሰባት ጠባይ ወይ ከዓ ናይ ካልኦት ሰባት ባህሪ ክስተኻኸል ዘይኮነ ባህሪና ከነስተኻኽል ዝሓሸ ዝበለፀ ነገር እዩ እቲ ንኽእሎ ክንገብሮ ንኽእል ነገር ዘለና ኣማራፂ ንሱ ጥራይ ስለ ዝኾነ ሶ ሂወት ኢንተርናል ቢዝነስ እዩ ኣሕዋት ናይ ውሽጢ ጉዳይ ኣብ ድኾነ ዓይነት ምስ ሰብ ዘለኩም ሪሌሽን ካብ ድኾነ ሰብ 1% እውን ኣይትፀበየኹም ኣሕዋት 100% ካባይ ጥራይ ክጎድል ዘይብሉ ብድሕሪኡ ግን ካባይ እንተዘይጎዲሉ ከምዚ ትብሎ ዘላ ባና ሓፍተይ ንሓደ ሰብ ትገብረሉ ኮ ኢኻ ንሓደ ሰብ ኣብቲ ስራሕ ይኹን ብካልእ መንገዲ ይኹን ብብዙሕ መንገድታት እዚ ኣብ ብዙሕ ነገር ዘጋጥም ኣብ ቤተሰብ የጋጥም ኣብ ኣዕሩኽቲ የጋጥም ኣብ መሳርሕቲ የጋጥም በቃ ኣብ ሪሌሽንሽፕ ዝበሃል ጉዳይ ኣብ ዘለወሉ ወይ ከዓ ዝምድና ኣብ ዘለወሉ ናይ ሰራሕተኛ ክኸውን ይኽእል ከምዚ ትልለኹ ናይ መሳርሕቲ ክኸውን ይኽእል ናይ ሰብኣይን ሰበይትን ክኸውን ይኽእል ኤኒ ሪሌሽንሽፕ ግን ሓደራኹም ኣሕዋት ካብ ዝኾነ ሰብ ክንዲዚ ፐርሰንት ካባይካ ክንዲዚ ፐርሰንት ዝበሃል ነገር የለን ካባና ጥራይ ክጎድል ዘይብሉ እቲ ምንታይ ሲ ኢንተርናል ዝኾነ ቢዝነስ ዳኣ እምበር ደጋዊ ይኮነ ሶ ሞነ ዳ ተሃሰኹ ክነብር ተላልኩምኒ ከምኡ ኢኮንኩም ድብለኩም ዘለኹ ካባና እንተዘይጎዲሉ ንሕና ክንገብሮ ዘለና ናይ መወዳእታ እንተ ጌርና ብድሕሪ ዶንት ኤክስፔክት ኤኒቲንግ ሰባት ድሌቶም ክኾኑ ይኽእሉ እዮም ባና ሃፍተይ ንሳ ክትሓርቕ ትኽእል እያ ፅቡቕ መልሲ ደይ ክትህበክ ትኽእል እያ እቲ ነገር እቲ በቃ ኣነ ክገብሮ ዘለኒ ነገር ካባይ ዝጎደለ ነገር ክሳብ ዘይሃለወ ሰባት ከም ድሌቶም ገይሮም ሪኣክት ክገብሩ ናቶም ምርጫ ዳኣ እምበር ኣነ ድውስኖ ውሳነ ኣይኮነን ባና ሓፍተይ ሒዝከንለኸ ስለዚ ንሳ ንምንታይ ከምዚ ጌራ ምሳይ ትወዳደር ንምንታይ ንሳ ከምዚ ትገብር ብምባል እንተደኣ ንስኺ ውሽጢኺ ሕማቕ ስምዒታት ህልወካ ሓልዩ ንስኺ ስምዒትኪ ክትጓስዮም ዘለክ ወይ ከዓ ንስኺ ስምዒትኪ ከተስተኻኽል እዮም ዘለክ ክልር ሒዝከንለኽ ባና ሓፍተይ ካባኺ እንተዘይጎዲሉ ትገብርዮ ዘለክ ነገር እንተደኣ ጌርኪ እንታይ ሞ ክትገብር ካብ ዘለዓለ ሒዝከኒ ሶ ዲስኣፖይንት ትግበር እያ ነብስኺ ምናልባት ንስኺ ነብስኺ ፈቲሽኪ ቀሊል ኣይኮነን ሎሚ ከምዚ ምግባሩ ነብስኺ ፈቲሽኪ ናይ መሓቂ ክትገብርዮ ዘለክ ነገር ትገብሪ እንተደኣ ሃሊኺ ብድሕሪ ግን እዛ ጓል እዚኣ ከተስተኻኽል እያ ስለ ዘይትኽእሊ ኢትስ ኣፕ ቱ ሃር በቃ ናባ እንተ ትገድፍዮ እሞ ፈጣሪ ሓጊዝዋ ከኣኒ ግን እንታይ ክሓግዘና ክእል ኣብዚ እንተረኣልኩም ኣሕዋት ኮምፓሽን እዩ ወይ ከዓ ኮምፓሽን ክብለኩም ከለኹ ሓልዮት እዩ ንሰባት ግን ምሕላይ ሰባት ኣብ ምውድዳር ደኣቱ ብሕማቕ ግብሪ ደኣቱ ወይ ናብ ገለ ነገራት ደኣቱ ፕሊስ ኣሕዋት ሓደራኹም ከምቲ ንሕና ንገብሮ ነገር ከይፈለጥና ንተግብር ሰባት ከዓ ዝገብሮ ነገር ስለ ዘይፈልጡ እዮም ንዓና ደቀይም ነገር ዓና ደስ ዘይብል ነገር ድገብሩ ስለዚ እዚ ተር ንረዳእ ስለዚ ነዞም ሰባት እዚኦም እኳ ደኣ ማለት ምድንጋፅ እዩ ንደንግፅ ኣሎ በቃ ብዓይነ ርህራሄ ንርኣዩ ሒዝክንለኸ ባና ሓፍተይ ከምኡ ብትገበርና ቁፅሪ ፍቅሪ ዝኾነ ኤነርጂ ኣባና ስለ ንዓስብ ቀስ በቀስ ከዓ ነገራት እንዳተስተኻኸለ ይኸይድ ማለት እዩ ወይ ኣምላኽ ብሕማቕ ኣይረኣኻና ሓልወት ግን ኢለ ማለት እዩ ገሪምን ብጣዕሚ ካብርስ ብደቅሙ ስለረዳ ይቅልዕ ያግዝኒና እዛ ከማን ሰሚራ ማለት እዩ ሕጂ ናትካ ክላስ ዝፍረ ነገር እዛ ህይወተይ ቀይርካ ይሃጣል ኤቭሪ ወርድ ዝኾነ ናትካ ቃላት ኣብ ርእሲ ኣሎ ማለት እዩ ምክንያቱ ንነብሰይ ኣብናይ ሞን ምዃንኩ ይፈልጥ እየ ሕጂ በቃ ገሪምኒ እንኳ ኣምላኽ እስቲ ብሕማቕ ኣይረኣኻኒ ገሪም ማለት እዩ ዛዕባ ሕጂ እቲ ናታ ማለት እዩ ናታ ኣክሽን ጠጠው ኢላ ይጥሙታ መይተ ገጻ ይጥሙታኒ ምክንያቱ ናታ ኣክሽን ተጠሚትዮ ኣብ ልቤት ገለ ይእትዋለሁ ነገቲቭ ነገር ይእትዋለሁ ማለት እዩ
زلينا نقدر يبقى نايس يا ناتكي تقبل لك لك على خبانا حفتي تذكر يا ناتكي يركي بقى كابا خاي يقول أمبر كاب كاد سب انت زي ملأ نقبره نقري بلنا فأنا حفتي برتع يا أخي فتار مساقي يخل نايس you're welcome you're welcome thank you so much كبرت هذا اللي بنا حفتي نايس yes anyway ምናልባት ህይወተይ ቀይርካ ኢኻ ክብል ንኽእል ሰብ ኣነ ንባዕለይ ኣብታ ሽሙ ይኣቱ ሂወትኩም ንምቕያር ምክንያት ኮይኑ ክኸውን ይኽእል እዩ እምበር ሂወትኩም ተቐይርኩም ባዕልኹም ኢኹም ሂወትኩም ተቐይርዎ ኢትስ ዩ ጋይስ ግን ኦፍ ኮርስ መንገዲ ደርእካ ሰብ ትደሊ ኢኻ እሞ እቲ መንገዲ ከርእየኩም ምብቃዓይ ግን ኣዝዩ ደስ ይብለኒ ባና ሓፍተይ ቀፅሊ ኢኺ በርትዒ ባና ሓፍተይ ፈጣሪ ሓግዝኪ የስ ተስፉ ምናልባት ንእሽተይ ደቂቃ ላትና ማኣሮነይ ይፋሓወይ ኣለኻ ምሳይ ንሓደ ሰብ ክንቅበል ساعتنا اوريدي سلاز اخذت بقى كنودق مالتي تسفو تسمعنا انت اللي ها تزي كوينو نخلي سبع عدل كلام يس بقى متي سلام تسمع ثانك يو سو ماتش اوكي بتفكر صباح يا اوكي سلام تسمع ثانك يو يوغلغا مبسعتي وغابزي منقص ናይ ኤርትራ ማለት ኣብ ምርጫ ሰባት ምርጫ ይዛኣቱ ማለት እዩ ንኣብነት ክንዛረብ ኮይና ትካላት ምምስራት ማለት እዩ ንኣብነት ኣብዚ ሓደ ሰብ ድኳን ተገይሩ እስብ ድኳን ይገብር ሓደ ሰብ ናይ ቤት ገይሩ ዳመቢ ይገብር ማለት እዩ ካብ ምንታይ እዩ ማለት ካብ ፍረት ሓሳባት ድዩ ولا كاب حسرت تمكن هذه ولا بارك حسرت تدي انت ايوه ماس ديزل كما تمشي ما سالت السلام عليكم لا يروي حساب انت يروي كام تسفح حوي باين كنا حسابي خا مودا ادخل الك تسفو يشي في الله اذا حد ساعات نريو دلنا زمن وكاز في الله اذا سوشيال ميديا نبلو زمن ብዙሕ ዓይነት ነገራት የስእነና ኣሎ ሓደ ካብቲ ደስእነና ዘሎ ነገር ከዓኒ ኮንሱመርስ ንክንከውን ገይርና ኣሎ ፎር ኤግዛምፕል ብኡ ከረደእካ ሞ ናብቲ ድበልክያ ክመፅእ ኮንሱመር ማለት በቃ ሰባት ዝፈጠርዎ ነገራት ኮንተንት ዝኾነ ክሬት ዝገበርዎ ኮንሱም ምግባር ወይ ንዕኡ ምምልካት ንዕኡ ምርኣይ ደኣ እምበር ናይ ብሓቂ ፈጠርቲ ንከይንከውን ገይርና ኣሎ ናይ ብሓቂ ሓሳባትና ብዝግባእ ንኸይንጥቀም ብዝግባእ ሓድሽ ሓሳብ ንኸይነምፅእ ንኸይንፈጥር ክልክለና ኣሎ እዩ ዘይምፍጣርካ ካብ ምንታይ ድመፅእ እንተረኣይካ ንተስፋሓ ወይ ካብ ምምስሳል ሰብ ከዓ ንምንታይ እዩ ኣብ ክንዲ ነፍሱ መሲሉ ንኸይድ ንካልእ ሰብ ድመስል እንተረኣይካኒ ፍርሒ ስለ ዘለዎ እዩ ኣለካ ምሳይ ተስፋ ሰቲ ፍርሒ ካበይ ድብገስ ዘሎ ወይ ከዓ ንኣብነት ሓደ ሰብ ናይ ፍርሒ ተቃራኒ ናቱ እንታይ እዩ እንተረኣይልካ ስታይ ኮይኑ ዝስምዓካ ድፍረት ኢኻ ትብል ሓቀ ሰብ ግን ሎሚ ይመሳሰል እዩ ዘሎ ትምምስሳሉ ደምፂ ሓደ ነገር ተረኣሃልካ ካብ ምፍራህ እዩ ኣባኻ ይሪኦ ስለ ዝብሉ ሓደ ነገር እሱ እንተገይሩ ኣነ ክገብሮ ይኽእል እየ ድብል ኣብ ገዛእ ርእሱ ይኮነን ድምርኮስ ዘሎ ስለዚ እቲ ምምስሳል ዘምፅኦ ጠንቂ ከዓኒ ክንዲ ፈጠርቲ ንኾን ኮንሱመርስ ጥራይ ንክንከውን ገብረና ኣሎ ኣብ ክንዲ ነፍስና ኮይና ናይ ብሓቂ እቲ ንዓና ፈጣሪ ዝዓድለና ፀጋ ሒዝና ክንድንኸይ ንካልእ ሰብ ጥራይ ንክንመስሉ ንገብረና ኣሎ እዚ ደሎ ምምስሳል እዩ እቲ ምምስሳል ደምፅኦ ደሎ ከዓኒ ሓደ ነገር ተደኣሃልዩ ዩኒክነስ ናትካ ዘይምርዳእ ናይ ብሓቂ መንነትካ ብዝግባእ ተረዲእካ ንዓኻ ዘይምምራፅካ ኣብ ክንዲ ኣነ ንኣብነት ኣብ ጎነይ ከምዚ ኣነ ዝገብሮ ዘለኹ ንኣብነት ሓደ ሰብ ክኸፍእ ትኽእል ይኸውን ፎር ኤግዛምፕል ኦፍኮርስ ብዙሕ ሰብ እውን ኣሎ እዩ ከምዚ ዓይነት ትምህርትታት ክህብ ድኽእል ንምንታይ ድወዳደር ምስ ንምንታይ ብዝዓውድ ፈራሕ ኣነ ምክንያቱ ናተይ በረኸት ኣለ ናቲ በረኸት ኣሎ ናተይ ፀጋ ኣለ ናቲ ፀጋ ኣሎ እቲ ሽግር ግን ኣነ ናተይ ፀጋ የብለይ እንዳበልኩ ብካልእ ሰብ ክፈርሕ ምስኡ ክወዳደር ንዕኡ ክመስል ክፍትን እንተደኣ ጀሚረ ግን ንነፍሰይ ኣብኡ እየ ድስእና ኣለኹ እሱ ሃፐን ዝገብር ዘሎ ኣባና ከዓኒ እንደገና ከዓ እንታይ መሲሉ ከም ኣሕዋት ሓደ ዘይሓገዘና ነገር ተደኣሃልዩ ከዓኒ ክትፈልጦ ኣብ ዝነበርካሉ ኣብ ዝዓበካሉ ስድራካ ኣብ ዝፈልጦ ቤተሰብካ ኣብ ዝፈልጦ ሕብረተሰብካ ኣብ ዝፈልጦ
ዓዲ እንተደኣ ሃሊኻ ኮንካ ብዙሕ ፍርሒ እውን ኣይስምዓካን ልምዲ ስለ ዝህሉ ወይ እውን ዝኾነ ዓይነት መውደቂ እውን ኣለኒ ኢልካ ስለተሓስብ ገለ ስጋኣት ኣይህልወካ ንሕና ገና በየቦትኡ ተበቲና ኣለና ሓደ ሓደ ግዜ እቲ ሰብ በቃ መንነቱ ክሳብ ዘይተረድአ ንምንታይ እዩ ማለት ንምንታይ እዩ ከምዚ ዓይነት ሓሸወ ደኣ ትብሎ ንምንታይ እዩ ስቂሉ ንነብሱ ክኾን ንነብሱ ክመስል ዘይፍትን ገለ ትብሎ እቲ ሰብ እውን ኣይተሓገዘን ሓቂ ተረባ ግን እዚ እውን ዕጫና ኢልና ክንዲ ምምራር ክንመርፅ ከዓ ንኽእል ኢና ኣብታ እዋን እቲኣ እዚ ሰብ እዚ ከዓኒ ብዝግባእ ክመርፅ ይኽእል እዩ እቲ ዘለናዮ ዓዲ እቲ ዘለናዮ ኩነታት እቲ ዘለናዮ ሲስተም እቲ ካልእ ነገራት ምፍላጥ ኣድልየና ኣሎ ብዝግባእ ምፅናዕ ኣድልየና ኣሎ ብዝግባእ ምርዳእ ኣድልየና ኣሎ ካብቲ ደሎ ናይ እዚ ሶሻል ሚድያ ዝዓብሎማ ካብቲ ደሎ ስቂልካ ስክሮል ንገብሮ ገለ መለታት ውፅእ ኢልካ ጥበብ ምሓዝ ኣድልየና ኣሎ ኣሕዋት እዚ ክንገብር ተደኣ ኽኢልና ኦፍኮርስ ናትና ዩኒክነስ እቲ ናትና ፍሉይነት እቲ ናትና ብሉፅነት እንዳመፀ እዩ ዝወፅእ እንተዘይኮይኑ ኣብ ምምሳልና እዩ ዘሎ እቲ ዝዓበየ ሽግር ማለት እዩ እዚ ፍሉይ ሰሓባት ንሰብ ምምሳል ኮድ ፅላእ ኣይኮነን እንተ ሓደ ሰብ ብሉፅ ኮይኑ ናይ ብሓቂ ገለ ዓይነት ቢዝነስ ፈጢሩ ንዑ ጥራይ ኣይኮነ ንሕብረተሰቡ ድኾን ፍርያተ ፍሪ እንተደኣ ሃልዩ ንዑ ምምሳል ኮዲ ፅላእ ነገር ኣይኮነን ግዴታ ግን እቲ ድሱ ዝሰርሖ ዘሎ ነገር ምስራሕ ኣይኮነን ብካልእ መንገዲ ሳኻ ረኣያ ክትከውን ትኽእል ኢኻ ፅቡቅ ነገር ኮይኑ ንዑ መሲልካ እንተኸድካ ከዓኒ ፀገም እውን ዘለዎ ኣይኮነን ጋበ ጥራይ ይፍጠረልካ ውሽጥካ ጥራይ ሰላም ርከብ ናይ ብሓቂ ምስኻ ጥራይ እፎይ ትብለሉ ነገር ይኹን እምበር ፀገም ዘለዎም ኮይኑ ይኮነን የተስፋሓ ወይ ነዚ ይመስል ብዛዕባ ክትብለኒ ፀናሕካ ዘለና ሓሳብ ማለት እዩ የስ ጽبوق ገሊጽካ በመካለች ቴንክ ዩ ሶ ማች ክብረት ሃበለይ ምናልባት ሓደ ሰብ ኢሉ ሓፍ ኣቢሉ ዘሎ ኤፋሓ ወይ ሰሓትና እኳ ከይደ ኣክቹዋሊ ነዊሕ እውን ሒዝናዮም ምናልባት ኣስመረት ሓፍተይ ግን ኣይ ቲንክ ኣስመረት ኣብ ክላስና ኣለካ ሓቀይ ምሳና ኣለኸ የስ ንስኽደ ትኾኒ ወይስ ካልእ ሰብ እዩ የስ ኣስመረት ሓፍተይ እታ ሕቶ ኩሕተትና እሞ ኣብዚ መልሲ እንተሃልይዋ ከምልሳ ፅረይ ኮይንካ ናብ ክላስና ክነሕልፋ መጀመርታ ቴንኪዩ ክላስ ነይሩ ፅቡቅ ኣርእስቲ ማለት እዩ ቅድም ሓንቲ ህቶኒ እንታይ ስእ ካብቶም ዘንበብዋ ብዙሕ መራምራት ምስ ኣብዚ ዓለም እዚ ምንባርካን ዘይምንባርካን እንታይ ፍልልያ ኣለዎ ትብል ኣብዚ ዓለም እዚ ምንባርናን ዘይምንባርና እዚ እንታይ ፍልልያ ኣለዎ ትብል ትብል እንዲ ሓንቲ እምቢበ ሕጂ ናትካ ኦፕኒን ከዓ ምስ ምንባርናን ዘይምንባርና እንታይ እዩ ትብለና ኢለ ካብድሓ ሓሳብ ንስኸ ስለ ዘመንጨኸያ ንስኽን ተትምልስያ ደስ በለኒ ኣስመረት ሓፍተይ ብዙሕ እንዲ ኣቢላት ምንታይ ምንባር ሕጂ ምንባርክን ዘይምንባር ንክትለሲ ምንባርካ እንዲ ሕደ ብግቡእ ሂወትካ ተጠቂምካ ሊኢኻ ለሰይ ካብዛ ክፍልና ፀናሕካ ሲምፕል ኣብ ናይ ሶሻል ሚድያ ሕጂ እንድሕር ግዜ ናብ ሶሻል ሚድያ ነቐትሎ ኣለና ኮይናስ ለምሳሌ ሎማ ዓንቲ ከምኡ እንድሕር ምሎ መዓልቲ ስክሮል ትገብር ውዒለሲ ሎማ ዓንቲ ኮንት ሓሊፋ ኣላ ኣብ ሂወተይ ከበርክተላ ነገርኩስ ሓሊፋ ኣላ ነገር ማለት ነበረ ዘይምንባርና ከዓ ኮይኑ ዝስማዓና ኣይ ብሂወት ኣለኹ ይነብር ኣለኹ ግን ካስ ብግቡእን ሂወተይ ከይመለክዋ ስምዕታተይ ከይመለክዎ ኣእምሮይ ከይተረድአን مش دليتي ከምዚ ብውሽጠይ እንታይ ይረድለላ ነፍሰይ ከይፈለጥኩ ዝሓልፎ ዘለኹ ግዜ ኩሉ ዝሰማዓኒ ሰባት ዝያዳ ከመምህርን ዘለና ባልድሓ ሶሹር ኣይ ፅቡቅ ጌርካ ክገሊፅክያ ጆኺ ወላ እኳ ከነስፋሓ እንትኽኣልና ግን ሓደ ኣይነ እንታይ መፅሓፍ ኣንብብከም እንደነበርኩ ክዝክሮ ይክእል ግን እንታይ ክብል ሰሚዐዮ ሓደ ሰብ ኣብዚ ዓለም እዚኣ ብቀዳማዊ ናብ ክላስና ነግረኩም ነይረ 70 ዓመት እንተደኣ ነቢሩ ናይ ብሓቂ ነብሱስ ክሓታ ኣለዎ ብል ነይሩ ናይ ብሓቂ 70 ዓመት ነቢሩ ወይስ ንሓንቲ ዓመት 70 ግዜ ደጋጊሙዋ ይብል ነይሩ ስለዚ ንሕና ነብስና ምሕታት ትርጉምና ሂወት ዝርከብ ኣብ ምንታይ እንተረኣይኩም ሓደ ነገር እንተዳ ዓጋበት ዝፈጥረልኩም ሃልዩ ጥዕና ስምዐኩም እንተደኣ ሃልዩ ናይ ብሓቂ ገለ ቫሉብል ዝኾነ ወይ ከዓ ዝኾነ ዓይነት ዋጋ ዘለዎ ሂወት ትነብሮ እንተደኣ ሃሊኩም ነቲ ኣፈጣጥራኹም ምውር ዝትገብር ዝኾነ ዓይነት ሕልሚ ሃሊኩም እንዳስመርኩሞ ትነብሩ እንተደኣ ሃሊኩም ትርጉም ሂወት ኮይኑ ዝስምዐኒ ንሱ ካልእ ነገር ኣይኮነን ናይ ብሓቂ ትንዓኻ ዝተዋሃበካ ፀጋ ንካልእ ሰብ ከተካፍል እንተደኣ ክኢልካ ካብዚ ዝዓቢ ትርጉም የለን ካብዚ ዝዓቢ ምንባር የለን እቲ ዘይምንባር ኮይኑ ኣነ እውን ሕጂ ዝረኽቦ ኣለኹ እንታይ ተራእይኩም ንከኣኒ ማለት ሰብ ጀስት
على الهوا تراي نبر ترى أخوينو تشيز بدمت أقول تراي نبر ترى أخوينو أتنازونا يبقى حق إذن كنا ترديو بس قب كا حليفو نحبرة تصور خون بيت تصور خون بقى أبراهانو زي كافل انت راح اللي خا تمن بارابو زي من باركابو من الوقت أهنا ممدبكو كالو كرم انت خالنا قد نفتقو مع تتراحوا حدا عامت رينا بح ينو 3 عامت 4 عامت تنبأ 5 عامت نبيرنا هنكون نخير ናይ ብሓቂ ሪና ግን 50 ዓመት 40 ዓመት 30 ዓመት 20 ገለ ዓመት 10 ገለ መለ ዓመት ነቢርና ወይስ ንሓንቲ ዓመት ኢና 10 ገለ መለ ዓመት 20 ዓመት 30 ዓመት 40 ዓመት ደጋጊምና እያ ዘለና እንደጋግማ እንተረኣ ሃሊና ከዓ ሎሚ ክንመርፅ ንኽእል ኢና ሎሚ ንመርፆም ምርጫታት ከዓ ኣሕዋት ኣብ ኢድ ኣብኦም ኢድ ኣለና ሎሚ ንመርፆም ዘለና ምርጫታት ሎሚ ንውስኖም ዘለና ሓሳባት ውሳነታት ሎሚ ንሓስቦም ዘለና ሓሳባት እቶም ውሳነታት እቲኦም ዘምፅዎ ሳዕቤን ፅባሕ ንጎ ግን ንሕና ክንቆፃፀሮ ኣይንኽእልን ስለዚ ቀዲምና ምርጫታትና ነስተኻኽል ብዝግባእ ትናትና ዘለና ኣማራፂታት ሰፊሕ ምዃኑ ብዙሕ ምዃኑ ንጣር ዝቐረቦ በረኸት ከዓነ ኣዝዩ ኣዝዩ ብዙሕ ምዃኑ ተረዲእና ሓደራኹም ኣሕዋት ብዝግባእ መንነትና ኣብ ምስትኽኻል ብዝግባእ ከዓኒ ምርጫታትና ኣብ ምስትኽኻል ንዋፈር ክብለኩም ንደሊ ብጣዕሚ ኣዝዩ ደስ ዝብል ክላስ እዩ ነይርና ኮርስ ገለ ነገር ወሲድኩም ክትኮኑ ከዓ ተስፋ ገብር እንደገና ኣብ ዩቲዩብን ሰባት ሎማዓንቲ ኣትዮም ክከታተሉና ፀኒሖም እዮም ስለዚ ሞር ከም ትሪእዎ ከዓኒ መፂኹም ኣብዚ ናትና ናይ ኣይዲያል ላይፍ ከዓኒ ኣብዚኣ ክንሰደልኩም ኢና በታ ናምበር እቲኣ ጌርኩም መፂኹም ካብኡ እንተተሳተፉ ፅቡቅ እዩ ኣብቲ ዘለና ስልጠናታት ኦልሬዲ ሎማዓንቲ ናይ መወዳእታ ምዝገባና ጌርና ኣለና ሎምን ፅባሕ ስለዚ ጆይን ክትገብሩና ትደልዩ ከዓኒ በታ ናይ ዋትሳፕ ናምበር ኣብኣ ሰዲድልኩም ዘለኹ ጆይን ክትገብሩና ትኽእሉ ኢኹም ኩላትኩም ካብ ልበይ ለመስግነኩም ኣሕዋት ነቶም ኣብ ዩቲብ ዝፀናሕኩም ከዓኒ ቴንክ ዩ ሶ ማች ክብለኩም ደሊ ስለዚ የስ ስለዚ ንኩላትኩም ካብ ልቢ እንዳመስገንኩ ኣነ ኣብዚ ክፍልየኩም እየ ኣብ ንቅፅል ሰሙን ብዝሓሸ ብዝበለፀ ርእስቲ ብካልእ ኣርእስቲ ከዓ ክንራኸብ ኢና ኣሕዋት ስለዚ ስካብ ሽዑ ከዓኒ ፈጣሪ ንኩላትኩም ፅቡቅ ምርጫታት ንክትመርፁ እቲ ንመረፅኩሞ ነገር ንክህበኩም ሙሉእ ትምኒት ይደለና ኣሕዋተይ ካብ ልቢ ንኩላትኩም ኣመስግነኩም ስለዚ ፕሊስ ንካልኦት ሰባት ሸር ግበርሎም ኢኹም እንደገና ኣብዚ መፂኹም ከዓኒ ንክትሳተፉን ካልኦት ሰባት መፂኦም ከዓኒ እዚ መኣዲ እዚ ንክሳተፉን ንክትገብሩ ከዓ ንኩላትኩም ዕድመኩም እዚ ደስ ዝብል ክላስ እዩ ነይርና ካብ ልቢ ንኩላትኩም ኣመስግነኩም ኣብ ዩቲብ ዘለኹም ቴንክ ዩ ሶ ማች እንዳበልኩ ከዓኒ ኣብ ዝቅፅል ከዓ ከምዚ ጌርና ላይቭ መፂና ብሓንሳብ ንመያየጠሉ ግዜ ክንፈጥር ኢና ስለዚ ኔክስት ዊክ ምርኻብና ክኸውን እዩ ጋይስ ኣብ ዘለኹም ንኩላትኩም ሰናይ ሰላም እንዳተመነኹ ስምዓለይ ፋሓወይ ዝተወሰነ ደቃይቃ ንክገድፈኩም እየ እቶም ኣብ ዩቲብ ዘለኹም ከዓኒ ኣብዚ ክንፋነወኩም ኢና ቴንክ ዩ ሶ ማች ኣብ ዘለኹም ንኩላትኩም ሰናይ ሰላም እንዳተመነኹ ባይ ባይ ጋይስ ቴንክ ዩ ሶ ማች ቻው you're welcome you're welcome